ሬድዮ ብርሃን። ሰላምን ጥዕናን ኣብ ዘዘለኹሞ ንዓኻትኩም ይኹን። ተኸታተልቲ መደባት ሬድዮ ብርሃን ከመይ ኣለኹም? እዚ ብ97.5 ሜጋሄርዝ ብኤፍኤም ባንድ ካብ ከተማ ዙሪክ ስዊዘርላንድ ዝመሓላለፍ ኣብ ናይ ምውህሃድ መደባት ወይ ከዓ ኣብ ኢንተግሬሽን ዘተኮረ መደባት ሬድዮ ብርሃን እዩ። ሬድዮ ብርሃን ካብ እትጅምር እንሆ 5 ዓመታ ኣቑፂራ ኣላ። ኣብዚ ናይ 5 ዓመት ዝኸድናዮ ጉዕዞ ከመይ ይመስል ድማ ሎሚ ምስ ገለ ሰማዕትን ንሕና ከዓ ኣዳለውትን ኣቕረብትን ናይቲ መደብን ብሓንሳብ ብምዃን ሓሳባት ክንለዋወጥ ኢና። ኣብ ውሽጢ እዚ 5 ዓመት እንታይ እንታይ ኢና ዓሚምና፣ እንታይ እንታይ ኢና ጌርና፣ መደባትና ከመይ ነይሩ፣ ንምውህሃድን ኣብ ስደት ንዘጋጥሙና ዕንቅፋታትን ሓጋዚ ድዩ ነይሩ ዝብል ካብ ክልተ ተኸታተልቲ መደብና ርእይቶታት ክንቅበል ኢና። ንሕና እውን ንዝኸድናዮ ጉዕዞ ዝምልከት ኣነ ኣስተራ ተወልደ ማለት እዩ፣ ዓብዱ መሓመድ ዓንዱ ከምኡውን ሳባ ገብረ መስቀል ብምዃን ብሓባር ንዝኸድናዮ ጉዕዞ ክንግምግም ኢና። ክሳብ ፍጻመ መደባትና ምሳና ክትጸንሑ ደጊምና እናዓደምና ፈለማ ደርፊ ክንጋብዝ። ሰናይ ምክትታል። ናፊቐዮ ዕላልኪ ናፊቐዮ ዕላልኪ። ወይ ገዳኻይ ርሒቂ ከም ኮኾብ። ብ97.5 ሜጋሄርዝ ብኤፍኤም ባንድ ካብ ከተማ ዙሪክ ስዊዘርላንድ ዝመሓላለፍ መደባት ሬድዮ ብርሃን ኢኹም ትከታተሉ ዘለኹም። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ሰማዕትና፣ ከምቲ ኣብ መእተዊ ዝሓበርናዮ ናይ ሎሚ መደብና ኩሉ ብኽፋሉ ዳርጋ ነቲ ኣብ ውሽጢ 5 ዓመት ዝዓመምናዮ ትሕዝቶ ዝምልከት መደባት ኢና ከነቕርብ። እምበኣር ሓንቲ ካብ ተኸታታሊት መደብና፣ ካብ ተኸታተልቲ ጥራይ ዘይኮነት ንመደባትና ተኸታቲላ ቀጻሊ ርእይቶን ሓበሬታን እትህበና ሰማዒትና ዮሃና መድሃኔ ኣብ መስመር ምሳና ኣላ። ዮሃና ኣብዚ ዓዲ ካብ ዝኣተወትሉ ጀሚራ ኣብ ውሽጢ ዝሓለፈ ዓመታት ንመደባትና እንዳተኸታተለት ሓሳባት ርእይቶ ትህበና፣ ንኻልኦት ሰማዕቲ እውን ከተካፍል ጸኒሓ እያ። ንሳ ኣብ መደባትና ንዘለዋ ተገዳስነት ብልቢ እናመስገና፣ ንሎሚ ድማ ርእይቶታት ናታ ክንቅበል ኣብ መስመር ምሳና ዓዲምና ኣለና። ዮሃና፣ ከመይ ውዒልኪ? ሰላም ሰላም፣ ከመይ ውዒልካ? ሰላም። የቐንየልና ዮሃና። ከምዚ ኣብ መእተዊ ዝገለጽኮ ብጣዕሚ ሓንቲ ካብቶም ኣዝዮም ተኸታተልቲ መደባት ሬድዮ ብርሃን ኢኺ። ንሬድዮ ብርሃን ተኸታቲልኪ ንኻልኦት ሰባት ሼር ኣብ ምግባር ኣብ ምክፋል ዓቢ ተራ ነይርኪ። ርእይቶታት እውን ቀጻሊ ኣብ ዩቲዩብ ይኹን ኣብ ፌስቡክ ይኹን ንዓና እውን ብውልቂ ኢኺ ሓሳባት ትህብና ነይርኩሞ። መደባት ሬድዮ ብርሃን ከመይ ክትከታተልዮ፣ ከመይ ነይሩ ኣብ ውሽጢ ዝሓለፈ ዓመታት? ርእይቶኺ ክንቅበል ፈቓደኛ ስለ ዝኾንኪ ደጊመ ብሽም ሰማዕቲ እንዳመስገንኩ ንዓኺ ዕድል ክበኪ። ቁሩብ ድምፅኺ ዓው ኣቢልኪ ንዓኺ ዕድል ክበኪ ዮሃና። እሺ፣ የቐንየለይ። ብመጀመርታ ኣኽቢርኪ ዝዓደምክኒ ኣዝየ ከመስግነኪ እፈቱ። ብምቕጻል ሬድዮ ብርሃን ከም ስማ ብርሃን እያ። መቓልሕ ሬድዮ ብርሃን ከም ሰራውር ደም ናብ ኩሉ እያ ትጭንጉዕ። ንዓይ ብፍላይ ከዓ ኣዝያ ኣዝያ ንህይወተይ ኣዝያ ዝቐየረትለይ ክብል ይደፍር። ኣተኩራ ናብ ኩሉ ኩርናዓት እዩ። ሓይሊ እያ ትህበካ፣ ሞራል ተስንቐካ። ብጣዕሚ ንስደትና ከመይ ገይረ ከም ዝብድሆ፣ ከመይ ገይረ ኣብ ገዛይ ኮፍ ኢለ ደስ እንዳበለኒ እቲ መደብ ዝሰምዖ እሞኒ ዳይሬክት ከዓ ከም ዝልወጥ ሓይሊ ስለ ዝገበረትለይ ኣነ ኣዝያ ብልፅቲ መደብ እያ። ልክዕ ከም ሽማ ከዓ ብርሃን እያ። ዋው፣ ብጣዕሚ የቐንየልና። ናይ ብሓቂ ሞራል ዘስንቕ ቃላት ጌርኪ ኢኺ ንሬድዮ ብርሃን ገሊፅክያ። እቲ መደባት ከምቲ ኣብ መእተዊ ዝገለፅናዮ፣ እስኺ እውን ሕጂ ክትብልዮ ዝፀናሕኺ፣ ብሓፈሻ ዝኾነ ፖለቲካዊ ይኹን ሃይማኖታዊ ትሕዝቶ የብሉን፣ ግን ኣብ ስደት ንዘጋጥመና ብድሆታት ንምፍታሕ እዩ እቲ ኣርእስታት ዘተኩር እሞ፣ ክሳብ ክንደይ እዩ ጠቓሚ ነይሩ ንዓኺ፣ ብውልቂ ጥራይ ዘይኮነስ ንስደት እውን፣ ነቲ ኣብዚ ዓዲ ዘሎ ስደተኛ ክሳብ ክንደይ ሓጋዚ እዩ ትብሊ? ብጣዕሚ ብጣዕሚ ኣዝያ ኣዝያ ሓጋዚት እያ። ብፍላይ ከዓ ነቲ ብዙሕ ብድሆታት ናይ ስደት ሓሊፎም ዕዉታት ሰባት ኮይኖም ንዕኦም ኢንተርቪው ክትገብርዎም ከለኹም ብጣዕሚ ኣባና ኣዝዩ ዓቢ ጽልዋ እዩ ዘሕድረልና። ከምዚ ኣሎ እምበኣር ክንዕወት ንኽእል ኢልና ኣዚና ከም ንብገስ ስለ ትገብሮ ኣነ ብጣዕሚ መግለጺ የብለይን ናብሲራ። ብፍላይ ሕጂ እስኺ ኣደ ቆልዑት ኢኺ፣ ኣብ ኣተዓባብያ ቆልዑት ዝምልከት፣ ምናልባት ምስቲ ዝነበረና ድሕረ ባይታ እውን ነቲ ስደት ማለት ንሕና ዝመፃናሉ ድሕረ ባይታን ኣብዚ ዘሎ ኣተዓባብያ ናይ ቆልዑን በበይኑ እዩ እሞ ንዕኡ ዝምልከት መደባት እውን ኣቕሪብና ስለ ዝነበርና ኣብ ምዕባይ ደቅኺ ክሳብ ክንደይ ሓጊዙኪ? ኣብ ምዕባይ ናይ ደቅኻ ብጣዕሚ ብጣዕሚ ኣዝዩ ልዑል ዝኾነ ማለት ፍሉይ ኣብቲ ኣብ ዓድና ዝነበርና ካሊእ እዩ፣ ኣብዚ ምስ መፀና ካሊእ ስለ ዝኾነ ግድን ኢና ክንመሃር ወይ እውን ክንፈልጥ ክንፅዕር ዘለና። ኣብ ሬድዮ ብርሃን ከዓ ብሓፈሻ ጥቕልል ኣቢላ እያ ባዕላ ኩላ ትህበካ እንታ መደብ። እዚ ኣነ ብጣዕሚ ለውጢታት፣ ምክንያቱ እቲ ሲስተም ናይ ኣመሃህራ በይኑ እዩ፣ ኣተዓባብያ ንርእሱ በይኑ እዩ፣ ንኩሉ ሕጂ ኣፍልጦ ስለ ዘድልየካ ግድን ኣነ ብጣዕሚ ለውጢታት ኣዝዩ ኣብ ህይወተይ ገይረ። ሕጂ ንኻልኦት ሰባት እውን ተካፍሊ ኢኺ። እንታይ ርእይቶታት ይመጻኪ ካብቶም ትሰድሎም ወይ መሓዙትኪ ይኹኑ ፈተውትኺ ይኹኑ ነቲ መደባት ናይ ሬድዮ ብርሃን ክትሰድሎም እንከለኺ እንታይ ርእይቶታት መጻኪ? በቃ ብጣዕሚ ዝበዝሕ ኮኒ በቃ እዚኣ ብጣዕሚ ደስ ኢልዎም እዮም ዝሰምዑ ንኽልወጡ ብጣዕሚ ብጣዕሚ ደስ ኢልዎም በቃ ዝሰምዑ። እዚኣ ማለት ኣብ ሲረይ ንዝኾነ ነገር ኣብዚ ንኽትፈልጥ ወይ ከፊልካ ወይ ገለ፣ እዚኣ ግን ኣብ ገዛኻ ኮፍ ኢልካ በቲ ጥዑም ሙዚቃታት በቲ መረዋሕ ዝኾነ ድምፅኻ ተጋውሕዮ ከለኺ ደስ ደስ እንዳበለካ ኢኻ ትሰምዖ። ስለዚ ኩሎም እቶም ዝሰደድኩሎም ከዓ ኣዝዮም ተሓጒሶም፣ ብዙሕ ብፍላይ ከዓ ኣብተን ደቂ ኣንስትዮ ብዙሕ ለውጥታት ዝገበራ ኣዝየን ብዙሓት ኣለዋ። ብልቢ ኢና ነመስግነኩም። ሕጂ ምናልባት ብዙሕ እዋን ከም እንሪኦ እዚ እዋን እዚ እቲ ሰብ ናይ ብሓቂ ኣብዚ ፌስቡክ ይኹን ኣብ ዩቲዩብ ይኹን ክትርእዮ እንከለኺ ነቲ ጠቓሚ ዝበሃል ነገራት ዝሰምዕ ሰብ ውሑድ እዩ። ነቲ ናይ ፀርፊ፣ ናይ ሃለውለው፣ ናይ ምፍልላይ፣ ኣብ ዓሌት ብሃይማኖት ብገለ ክፃረፍ ዝውዕል ሰብ ከዓ ብዙሕ ተኸታታሊ ኣለዎ። እዚ ብኸመይ ኢና ክንቅይሮ ንኽእል ኢልክ ትሓስቢ? እንታይ እዩ እቲ ፀገም ኢልክ ትሓስቢ? ኩሉ ግዜ ከምዚ ነቲ ሕማቕቲ ብዝሒ ሰዓት ይረክብ። ግን በቃ ማለት ሲ ከምዚ ክንነቅሕ ኣለና፣ ክንትስእ ኣለና። ነቲ ዘውድቐና ዘይኮነቲ፣ ነቲ ሕማቕ ሕማቕ እዩ ክገብረና እምበር መሊሱ ዘንፍዓና ሓይሊ ኣይኮነን። ነቲ ዝምህረካ፣ ነቲ ዝነፍእ፣ ንቕድሚት ዘሰጉመካ ግን ንዕኡ እንተ ሰዓብካዮ እቲ ዝምረፅ። ያ ዝበዝሕ ሰብ ናብቲ ክሳይ ይኸይድ፣ ናብቲ ናይ ሃለውለው ወይ እውን ዘይጠቕመካ ነገር። ግን እዚ ክሳራ ናይ ግዜ ኢና ክንመልሶ ዘይንኽእል። ፅባሕ ንግሆ ክሳራ ናይ ግዜ ኢና ነጥፍእ ዘለና። ስለዚ ብዝተኻእለና፣ ፍትዋት ሰማዕቲ ተገዲስኩም ማለት ካብ ሬድዮ ብርሃን ብዙሕ ኣነ ከሲበ፣ ብዙሕ ተለዊጠ ማለት ኣነ ኣብ ሬድዮ ብርሃን ካብ ክሰምዕ ካብ ዝጀመርኩሉ ኣብቲ መጀመርታ ያያ ትብል ነርካ፣ ዝተረዳእካን ዘይተረዳእካን ማለት እዩ። ካብ ሬድዮ ብርሃን ክሰምዕ ካብ ዝጀመርኩሉ ግን ንምንታይ ስለምንታይ ዝብል ዝኾነ ነገር ክሓትት ከም ዝለኒ፣ ምንሻሎ ኮንፊደንስ ገይረ ዝኾነ ነገር ከይተዳሃልኩ ንኸምዚ ስለ ዝበቃዕኩ ንዓይ ህይወተይ ቀይራሃኒ እያ ብሕፅር ዝበለ ሬድዮ ብርሃን። ኣዝና ነመስግነኪ ዮሃና። ተወሳኺ ሕቶታት ህልወኩም ዶ ዓብዱ፣ ሳባ፣ ንዮሃና? ምናልባት ካብቲ ዝቐርብ ዝነበረ መደባት ኣዝያ ዝመሰጠትክን፣ በቃ ልዕሊ ትፅቢትክ ዝኾነትን እንተለያ፣ ምኽንያቱ ሓደ ግዜ ከምኡ ዓይነት ንዓና እውን ስለ ዝሕግዘና፣ እዚኣስ ዘይተፀበኽዋ እያ ወይ ድማ እዚኣስ ኣዝያ ዝፀለወትኒ እያ ትብልየን እንተለያትኪ? ኣነ ኩሉ እየ ዝድንቆ፣ ኩሉ እየ ዝከታተሎ። ዝያዳ ኸዓ ብፍላይ ኣብ ከምዚ፣ ብፍላይ ኣነ ሕጂ ጓል ኣንስተይቲ እየ፣ ኣደ ቆልዑት እየ፣ ኣርባዕተ ቆልዑት ኣለውኒ ማለት ክስታይ ይገብረካ እዩ፣ በይንኻ ንኽትኣልዮም ይኸብደካ እዩ። ሞራል ዝህባኻ ደቂ ኣንስትዮ ከምኡ ልዕል ዝበላ ከተምፅእ ከለኹም ግን ኒሕ ይሕዘካ። ከምዚ ምሳሌ ቅድስት ቁኒ ንዓይሲ ዝያዳ የዕግበኒ። ስለዚ እቲ ብፍላይ ንኣብነታውያን ደቂ ኣንስትዮ ኣምፂና ዘቕረብናዮ ማለት እዩ። እዋ፣ እዋ። ሳቢተይ፣ ሕቶ ኣለክን ዮሃና? እወ፣ ሓደ ከድንቓ ይደሊ፣ ምኽንያቱ ምስቲ ዘለዋ፣ ክትገልፆ ፀኒሓ ናይ ኣርባዕተ ቆልዑ ምህላው፣ እንደገና እውን ሓዳሽ ብምዃና ብዙሕ ብድሆታት የጋጥማ እዩ። ነዚ በዲሃ ግን ነቲ ናህና መደብ ከዓ ቀዳምነት ሂባ ኣብታ ግዜኣን ሰዓታን ክትሰምዓ፣ ግዜ ወሲዳ፣ ከምዚ ኢላ ከተድንቐና እውን ብጣዕሚ የሐጉሰኒ። ግን ኣነ ሓንቲ ክሓታ ዝደሊ፣ ምናልባት፣ ካልኦት ሰባት ዝህቡኺ ኸ፣ ማለተይ ክትነግርዮም ከለኺ፣ ስምዑ ክትብልዮም ከለኺ፣ ካብኦም ትረኽብዮ ፊድባክስ እንታይ ኣሎ ወይ ከዓ እንታይ ይብሉ? ኣብ ሬድዮ ብርሃን ክሰደሎም ከለኹ፣ ሸር ክብለሎም ከለኹ ብዙሓት ፅቡቅ እዮም ዝቕበሉ። ግን እቲ ሰማዒ ዘሎ እቲ ሕቶ ማለት ንኩላ ወዲኦማ ዶ እታ ዝሰደድኩሎም ኣይወደዋን ይሓቶም፣ ተመሊሰ ይሓቶም፣ እንታይ እንታይ ደኣ ሰሚዕኩም ኣለዉ። ያ ኣብተን ደቂ ኣንስትዮ ከምዚ ቆልዑ እንዲ ከምዚ ገለ ምኽንያታት ይመፅእ እዩ፣ ግን ድሌት ጥራይ ይሃሉ፣ ተበግሶ ጥራይ ይሃሉ፣ መሊስክን ስምዓ፣ መሊስክን እንታይ ኣሎ ዝኾነ ነገር ዋላ ዝኾነ ቤት ፅሕፈት ከይድካ ከይሓተትካ ሳዋ እንድሕር ወሊዕካ ሓንቲ ሰሚዕካ ግን ገለ ነገር፣ ክሳይ ትገብር ኢኻ። ኣብ ዝኾነ ብናይ ትራንስፖርት ኣብ ናይ ኩሉ ተምፅኦ ብሓፈሻ። እዋ፣ ሕጂ እቲ ብልጫ ናይ ሬድዮ ኩሉ ግዜ ከምቲ ኩላትና ንፈልጦ ቴሌቪዥን ወይ ቪድዮ ክትርኢ ኮይንካ ሙሉእ ብሙሉእ ኣድህቦ ወይ ከዓ ኮንሰንትሬሽን የድልየካ እዩ። ሙሉእ ብሙሉእ ናብኡ ኮፍ ኢልካ ክትርኢ ኣለካ። ዓይንኻ፣ እዝንኻ፣ ብማዕረ እዩ ዝሰርሕ ኣብ ቴሌቪዥን ይኹን ኣብ ቪድዮ። ሬድዮ ግን ዋላ ኣብ ጁባኻ ጌርካያ፣ ኣብ ክሽነ እንዳሰራሕካ ብቐሊሉ ክትሰምዖ ትኽእል። እንዳተጓዓዝካ ርሑቕ መንገዲ ውላዕ ኣቢልካ ኣብ ጁባኻ ጌርካያ እውን ክትጓዓዝ ትኽእል። እሱታት እውን ስለ ዝኾነ እቲ ሰብ ብኸምኡ ክጥቀመሉ ኢና ብዙሕ ግዜ ንሕና ነዘኻኽር። ብፍላይ፣ ደቂ ኣንስትዮ ኣብ ክሽነ ክሰርሓ እንከለዋ ከም ዝበልክዮ ውላዕ ኣቢለን ብዙሕ ነገር ክረኽባላ ስለ ዝኽእላ ብዝያዳ፣ ከምኡ ኢና ከነተባብዕ ንደሊ። ከይንሕዘኪ ምእንቲ ኣብ መወዳእታ ምናልባት ምስ ሬድዮ ብርሃን ኣተኣሳሲርኪ ከተሕልፍዮ ትደሊ መልእኽቲ ተልዩ ዕድል ክበኪ። ንእግረ መገዲ ኹን ዮሃና፣ ኣነ እውን እናመስገንኩኺ እየ። ምናልባት ክድህሰስ ኣለዎ ትብልዮ እንተልይኪ እውን ክትውስኽልና። ጽቡቕ፣ ያ። ኣነ ዝያዳ ብሓፈሻ ኩሉ እቲ መደብ ኣዝዩ ብሉጽ እዩ። ከም ካልኣይ ከተቕርቡልና ዝደሊ ዝያዳ ኣብ ናይ ቆልዑ ኣተኩሮ ከዓ ዝያዳ ተትፀቕጡልና፣ ብፍላይ ኣብ ኣመሃህራ እቲ ሲስተማት ከመይ እዩ፣ ኣብ ከምዚታት ድሌት ኣለና ማለት እዩ። እወ፣ ኣብ ስርዓተ ትምህርቲ ናይ ቆልዑት ንምሕጋዝ ኣመሃህራ ማለት እዩ። እወ፣ ኣብ ከምኡ ሲስተማት እንደገና ከመይ ጌርና ሓይሊ ረኺብና ከዓ ልክዕ ከምቶም ካልኦት ተወዳደርቲ ኮይና ከምዚ ዘለዎት ንኸቕፅል ማለት እዩ። ንክትወስኹ ዝያዳ ከዓ ዝያዳ ይላቦ ይደሊ እውን ደስታ ከዓ ስማዓኒ። ብምቕፃል ሰማዕቲ፣ እወ። ካልኣይ ከዓ ከም መዘናግዒ መደብ ከዓ ተወሳኺ ናይ ግጥምታት ድዩ ናይ ዝኾነ መዳያት ከዓ ተተቕርቡ ከዓ ፅቡቅ እዩ። እሞ ዮሃና እውን ሓንቲ ካብቶም ገጠምቲ ስለ ዝኾንኪ በዚ ኣጋጣሚ ኣብ ቀጻሊ መደባትና እውን ብዙሓት ኣለዋ። ግጥሚ። እወ፣ ብዙሓት ኣለዋ። ዘይተፈተሻ እሞ ክትፍትሻና ከዓ ፅቡቃት። እወ፣ ብሰንኪ ቆልዓን ናይ ክስታይ ናይ ሓዳርን ቁሩብ ኣለዋ ዝተገለላ እሞኒ ናይ ሓፂር ዛንታ ድዩ ናይ ከምኡታት መደባት ከዓ ክትሰርዑልና ከዓ ፅቡቅ ነይሩ። ፅቡቅ፣ ብወገን ንስኺ እውን ክትሳተፍየን ክትነግርየን ንዓና እውን ሓበሬታ ክትብልና ከዓ እቲ ዝበለፀ። ፅቡቅ። ብጣዕሚ ፅቡቅ ርእይቶ። ፅቡቅ። ብዝተረፈ የቐኒየለይ። እሺ፣ ንሕና እውን ኣዚና ነመስግነኪ ዮሃና፣ ሓንቲ ካብተን ኣዝየን ዘተባብዓና ተኸታታሊት መደባት ሬድዮ ብርሃን ኮንኪ። ሎሚ ድማ ኣብ መደብና ነዚ ኣቐድም ኣቢልኪ ዝገለጽክዮ ኣተባባዒ ሓጋዚ ዝኾነ ሓሳባት ክትብና ፍቓደኛ ስለ ዝኾንኪ ብልቢ ኢና ነመስግነኪ። ሰናይ ምሸት ዮሃና፣ ሰናይ መዓልቲ፣ የቐኒየልና። የቐኒየልና ዮሃና። ሕራይ፣ ንሕና እውን ኣብ መጻኢኺ ምስ ደቅኺ ዕዉት ዝኾነ ህይወት፣ ምስ ስድራ ቤትኪ ዕዉት ዝኾነ ህይወት ክህልወኪ ተስፋ ንገብር፣ ንኣምን ኢና ከዓ። ምኽንያቱ ንስኺ ሓንቲ ካብተን ኣዝየን ሓያላት ኣብ ኩሉ ትምህርቲ ዘይትተርፊ፣ ኣብ ኩሉ እንገብሮ ንጥፈታት ምስ ዘለኪ ናይ ቆልዑት ጸገም ኣጻቢብኪ ተጸጊምኪ እውን ይኹን ኣብ ትምህርቲ ዘለኪ ተገዳስነት ሓደ ካብቲ ንኽትልወጢ ወይ ከዓ ንኽትዓብዪ ዘለኪ ድልየት ስለ ዝኾነ፣ ንሕና እውን ዓቢኺ ኣብቲ ትደልዮ ደረጃ በጺሕኺ ክንርእየኪ ተስፋ ንገብር። ብርግጽ ከዓ ክትበጽሒ ኢኺ። ምኽንያቱ ጻዕራምን ሓያልን ራእይ ዘለክን ኣደ ስለ ዝኾንኪ ማለት እየ። የቐኒየለይ ኣብሺር። ከም ሽማ ብርሃን እያ እዛ መደብ እሞ ሰማዕቲ ከዓ ላይክ ሼር እንዳበልና ከዓ ነሰስና። ሕራይ፣ የቐኒየልና ዮሃና። ሕራይ፣ የቐኒየልና። ብሩኽ መዓልቲ ይምነየልኪ። ሕራይ፣ የቐኒየልና። ዓወትን ኣሳልጦን። ኣሜን፣ ኣሜን። የቐኒየልና። ዝኸበርኩም ተኸታተልቲ መደባት ሬድዮ ብርሃን፣ ምስ ተኸታታሊት መደብና፣ ምስታ ኩሉ ግዜ ተተባብዓና ዮሃና መድሃኔ ኢና ሕጽር ዝበለ ዕላል ኣብ ውሽጢ እዚ 5 ዓመት ጉዕዞ ናይ ሬድዮ ብርሃን ዘለዋ ትዕዝብቲ ከተካፍለና ኢና ምስኣ ሕጽር ዝበለ ዕላል ከነካይድ ጸኒሕና። ድሕሪዛ መሰጋገሪት ደርፊ ድማ ተመሊስና ክንመጽእ ኢና። ምሳና ጽንሑ። Thank you. ዝኸበርኩም ተኸታተልትና፣ ከምዚ ኣቐድም ኣቢልና ዝሓበርናኩም፣ ኣብ ውሽጢ 5 ዓመት ዝዓመምናዮ ጉዕዞ ዝምልከት ኢና መደብ ነዳሉ ዘለና። ሎሚ ሬድዮ ብርሃን 5 ዓመታ ኣቑፂራ ኣላ። ሕጂ እምበኣር ናብ ኣባልና ሳባ ገብረ መስቀል ክሓልፍ እየ። ሳባ ሕፅር ዝበለ መልእኽቲ ኣዳልያትልና ኣላ፣ ናብኡ ከነብል ኢና። ሳቢ፣ መስመር ንዓኺ። ሕራይ ኣስቴር፣ የቐንየለይ። መሳርሕተይ፣ ሎም መዓልቲ ነቲ 5 ዓመት ኣቑፂራ ዘላ ሬድዮ ብርሃን እንቋዕ ሓጎሰና፣ እንቋዕ ኣብቅዓና ክብል ምስዞም ብልቢ ዘፍቅሮም መሳርሕተይ ዓብዱ መሓመድ ዓንዱን ኣስፋራ ተወልደን፣ ሓያላት፣ ብርቱዓት፣ ንፉዓት ጋዜጠኛታት ሰብ ሞያ፣ ብምሉእ ሰናይ ሕልና ደኺምናን ሰልችናን ከይበሉ ፃዕሮም ብዘይሕለል መንፈስ ዝፅዕሩ ብጣዕሚ ከመስግኖም ደስ ይብለኒ። እቲ ምንታይሲ ሬድዮ ብርሃን ክትፍልም ከላ ብሸሞንተ ኣባላት እያ ተበጊሳ። ናይ ብሓቂ ከዓ ፅቡቕ ተበግሶን ድሌትን ሃንቀውታን እዩ ነይሩ። ድሕሪ ገለ እዋን ግን እዛ ሬድዮ ብሰለስተ ኣባላት ጥራይ እያ ቀፂላ። እንሃ ከዓ ሓምሻይ ዓመታ ተብዕል ኣላ። እቲ ዘገርም ሬድዮ ብርሃን ዝኾነ ክፍሊት ዘይብላ ማለት ኣታዊ፣ ልዕሊ ኩሉ ግን ፍቕሪ፣ ሓልዮት፣ ትሕትና፣ ትዕግስቲ፣ ምውህሃድ እትውንን መደብ እያ። እዚ እዩ እቲ እቶት ወይ ከዓ ሬድዮ ብርሃን። ነዞም ክልተ ብሉፃት መሳርሕተይ ከመስግኖምን ከድንቖምን ዝገደደኒ ኣብ ናብርኦም ከቢድ ሓላፍነት ዘለዎም ወለዲ እዮም። ነቲ ናቶም ክቡር ጦር ከም ቀሊል ብምርኣይ ንናይ ሬድዮ ብርሃን ቀዳምነት ሂብካ ንምዕባለ ሕብረተሰቦም ከይተሓለሉ ዝተፈላለየ መደባት ምድላው፣ ዝተፈላለየ ሞያ ዘለዎም ክኢላታት እናዓደምካ ቃለ መሕትት ምግባር፣ ከምኡውን ኣርእስትታት እናመረፅካ ምድላው፣ ቋንቋ ጀርመን እውን ብትግርኛ እናተተርጎመ ዝቐርብ ቃለ መሕትት ውሑድ ኣይኮነን። ምናልባት እቲ ብርሑቕ ዝርኢ ወይ እውን ነቲ መደብ ጥራይ ብምስማዕ ከም ቀሊል ስራሕ ዝረአ ይኸውን። ኣነ ከም መሳርሕቶም ግን ብዓይኒ ግዜን ኣታውን ክሪኦ ከለኹ መግለፂ እውን ክረኽበሉ ኣይክእልን። ማለት እዚ ግዜ እዚ ክንሪኦ ከለና ግዜ ቢዝነስ፣ ዘበን ረብሓ፣ ንዓይ ይጥዓመኒ ዝበሃለሉ ዘሎ ግዜ ብምዃኑን ዓብዱን ኣፍሳራን ግን ካብዚ ነፃ ኮይኖም ረብሓ ሕብረተሰቦም ብምቕዳም ምርኣዮም ነዚ ከየድነቕክዎን ክሓልፍ ወይ እውን ከይተዛረብኩሉ ስቕ ክብል ሕልናይ ኣየፍቅደለይን። ሬድዮ ብርሃን ሓንሳብ ኣብ ወርሒ እትቐርብ መደብ ኮይና፣ ንሳቶም ግና ወርሒ ሙሉእ ምድላዋት ዝገብሩ፣ እቲ ዘገርም ሓሳብ ንሓሳብ ክቀባበሉ፣ ከይተዓናቐፉ ብምርድዳእ ንዕቤትን ምዕባለን ኣሕዋቶምን ሕብረተሰቦምን ሓለፋ እናረኣዩ ፃዕሮም ይቕፅሉ ምህላዎም ኣዝዩ ዘገርም ነገር እዩ። ምናልባት ብሰንኪ ኮሮና ድሮ ዓመት ኮይኑ ብኣካል ከይተራኸብና እቲ ዘድሊ ስራሕ ግን ብቴሌፎን ይዕመም ኣሎ። ቅድሚኡ ግን ኣብ ስቱድዮ እናተራኸብና ጎኒ ጎኒ ስራሕና ከዓ ሰሓቕ፣ ዕላል፣ ዋዛ ምስ ቁም ነገር ማለት ዝናፈቕ ግዜ ኢና ኣሕሊፍና። ከምኡውን ምሳና ኣብ ስራሕ ዘለዋ ማለት ኣብ ኣቕዚ ዝሰርሓ ኣካየድቲ ናይቲ ስራሕ ፍራው ኢሬና ሮድሪገርን ፍራው ራሞና ቪለርን ዓመታዊ መደብ ምክትታል፣ ዓመታዊ ኣርእስታት ኣብ ምምራፅ ሓጊዘን ሓገዘን እናወፈያ ምሳና ዘሕልፍኦ ልክዕ ንዓና መሲለን ኣብቲ ፀወታ ሰሓቕ ዳዕላ ሓቢረን ምሳና ነታ መዓልቲ ብሃንቀውታን ናፍቖትን ይፅበያኣ። እቲ ሰዓት እውን ከይተረድኣና ንፈላለ እሞ ደጊምና ብቴሌፎን እውን ንቕፅል። ሕጂ እውን ኩሉ ነገር ሓሊፉ ናብ ንቡር ህይወትና ክንምለስ ኣብ ሬድዮ ሮራ ዳግማይ ክንራኸብ ብሃንቀውታ ንፅበ። ስለዚ ናይ 5 ዓመት ገምጋመይ ግጥሚ እንተዝኽእል ነይረ ወይ እውን ንፍዕቲ ደራሲት እንተዝኸውን መን ምሃበ እናበልኩ ንኩላትና ኣባላት ሬድዮ ብርሃን ጥዕናን ዕድመን እምነ። ተቐኒየለይ። ዋው ሳቢ፣ እዚ ዘቕረብክዮ ሓቂ ሓይሽ፣ ማለት ሓቂ ሓይሽ ብኽያት ዘምፅእ እዩ። ምኽንያቱ፣ ናበይ ኢኺ መሊስክና? ናብቲ ስቱድዮ እንዲኺ መሊስክና። እዚ ግን እቲ ናይ ኤርትራዊ ልምዲ፣ ናይ ኤርትራዊ ኒሕ፣ ከይተርፍ እዩ ንዓና እቲ ጾር ኣውዲቕክዮ እምበር፣ ንሕና እውን ብዘይ ብኣኺ ወላ ሓንቲ ክንገብር ኣይምኸኣልናን። ምኽንያቱ እስኺ ንዓና ከም ሓፍቲ፣ ከም ኣደ ጎንና ኢኺ ብዘይ ቀልዓለም። እስኺ እንድሕር ዘየለኺ እውን ንዓና እውን ጽቡቕ ኣይስምዓናን እዩ። ኩሉ ነገር ኢኺ ንዓና፣ ሞራል ኢኺ ንዓና ነይርኪ። ኣብ ውሽጢ እዚ 5 ዓመታት ብዘይ ብኣኺ ክንገብሮ እንኽእል ዝነበርና ነገር እውን ወላ ሓንቲ ኣይኮነን። ምናልባት ንዓኺ ከምዚ ንሕና ጥራሕ ንሰርሖ፣ ንሕና ጥራሕ ነበርክት ኮይኑ ይስምዓኪ ይኸውን። ግን ምህላው ናትኪ፣ ንኣብነት ብኸምዚ ሕጂ ዝገለጽክዮ ኣገባብ ጌርኪ ንሬድዮ ብርሃን ክትገልጺ፣ ኣብቲ ዝነበረ መደባት እውን ኩሉ ዝከኣለኪ፣ ሰባት ኣብ ምውዳብ ይኹን፣ ኢንተርቪው ኣብ ምግባር ይኹን፣ መደባት ኣብ ምድላው ይኹን፣ ኩሉ ዝከኣለኪ ማዕረ ማዕሬና ብዘይ ምትራፍ ኢኺ ጌርኪ። ዋላ እውን ጸጊምኪ እንከሎ፣ ዘይጠዓመኪ እንከሎ፣ መጺኺ ኣብቲ ስቱድዮ ምሳና ውዒልኪ ክትከዲ እንከለኺ፣ መደብ ምሳና ቀሪብኪ ክትከዲ እንከለኺ፣ እዚ ንዓና ዓቢ፣ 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 ዓቢ ሞራል እዩ ነይሩ፣ ብዘይ ቀልዓለም ማለት እዩ። ኣነ ክዛረብ እንተ ደኣ ኮይነ፣ ዓቢ ሞራል እዩ ንዓና። ግን እስኺ ነቲ ናትኪ ዝገበርክዮ፣ ነቲ ናትኪ ኣበርክቶ ሸለል ኢልኪ፣ ነቲ ናትና ዝያዳ ኣጉሊሕኺ ከተርኢ ምኽኣልኪ፣ እዚ ኸኣ ሓደ ካብቲ ናይ ኣደነት፣ ናይ ሓፍቲ ባህርያትኪ ጥራይ ዘይኮነ፣ እቲ ናይ ኤርትራዊ እውን፣ ኣነ ስለ ዘይብል ኤርትራዊ፣ ንሕና ስለ ዝብል፣ ንሕና እውን ኣይበልክን ንስኺ፣ እስኹም ኢኺ ኢልክን፣ ንስኻትኩም ኢኺ ኢልክና እሞ፣ ብጣዕሚ ክብሪ ይስምዓና፣ ምሳኺ ንሰርሕ ምህላውና ማለት እዩ። መሳርሕትና ምዃንኪ ንሕና ብጣዕሚ ኣዚና ኢና ንሕጎስ። ኩሉ ነገርና ኢኺ፣ ሓይልና፣ ሞራልና ኢኺ እስኺ ሳቢ። እቲ እስኺ ትገብርዮ ነገራት፣ እቲ ብስራሕ ኣበርክቶ ምግባር ጥራሕ ዘይኮነ፣ ኣብቲ ስቱድዮ ምሳና ምህላውኪ ንባዕሉ ዓቢ ነገር እዩ። እቲ ዝበልክዮ፣ ኣብ ስቱድዮ ክንራኸብ እንከለና፣ እታ ናይ ወርሒ ሙሉእ መደብ ኣብታ ኣብ ገገዛና ኮይንና ኣዳሊና እውን ክንሰዳ ንኽእል ነይርና ኢና። ኣብታ ስቱድዮ ተራኺብና ነሕልፋ ሰሓቕ፣ ንሓድሕድና ሓሳብ ንሓሳብ ንለዋወጥ፣ ሸሽግርና ነዕልል፣ መፍትሒ ከኣ ንረኽበሉ። ኣትሊስት ሓሳባት ንለዋወጥ፣ ከምዚ እንዶ ንግበር፣ ከምዚ እንዶ ግበሩ፣ ከምዚ እንተገበርና ከ እንዳተባሃልና ዝሓለፍናዮ ግዜ ኣዝዩ ተናፋቒ ግዜ እዩ። ከምዚ ዝገለጽክዮ፣ ብምኽንያት ኮሮና ኣስታት ሓደ ዓመት ኮይኑ ኣሎ ሕጂ ብኣካል ከይተራኸብና፣ ብቴሌፎን ጥራሕ መደባትና ነቕርብ ኣለና። ግን ብጣዕሚ፣ ዋላ እውን ሬድዮ ብርሃን ሕጂ ምስ ኩሉ ብድሆታትና፣ ምስ ኩሉ እዚ ጸገማትና ኢና ነካይዳ ዘለና። ግን እታ ምርኻብ ንዓና፣ እታ ፍቕሪ፣ እታ ሰሓቕ ልዕሊ ኩሉ ስለ ትዓብየና ኢና ማዕረ ማዕረ እቲ መደባትና ከምቲ ዝገለጽክዮ ዓብዪ ስለ ዝነበረ ኢና ከምኡ ክንራኸብ ክኢልና ነይርና እሞ፣ ኩሉ ግዜ ምሳና ምህላውኪ ከኣኒ ንዓና ዓቢ ሞራልን ዓቢ ሓቦን ስለ ዝኾነ፣ ንሕና እውን ብሽም ኩሎም ተኸታተልቲ ኣብ ውሽጢ እዚ 5 ዓመታት ካብ ጎንና ከይተፈለኺ ኩሉ ዝከኣለኪ ከተበርክቲ፣ ኣብ ጎንና ኮንኪ ኣጆኹም ክትብልና፣ ዓቕምኺ ከተበርክቲ፣ ትኽእልዮ ዘበለ ኩሉ ክትገብሪ፣ ኢድኪ ንድሕሪት ከይበልኪ ስለ ዝጸናሕኺ፣ ብሽም ኩሎም ተኸታተልቲ ዓቢ ክብርን ሞጎስን ንዓኺ እውን ይግብኣኪ እዩ እሞ፣ በዚ ኣጋጣሚ ከመጉሰኪ ይደሊ። ዓብዱ ከኣ ዝብሎ እንተለዎ ንዕኡ ክቦ። ቴንኪ ኣብሲራይ፣ የቐንየለይ። ክልተ ኢኽን ኣለኹ፣ ክልተ ኢኽን መቸም ወዲእክኖ ይኹን እቲ መግለጺ ንሳባ ክበሃል ዝግብኦ ኢልክዮ ኢኺ ኣብሰራ። ሳባ እውን ልዕሊ እቲ ንሕና ዝሰራሕናዮ ኢኺ ገሊጽክዮ። ብዝኾነ፣ ህላወ ናይ ኩልና እዩ ነቲ መደባት ክዕወት ዘኽኣሎ። እቲ እንከፋፈሎ ሓሳባት፣ እንመያየጦ ኣርእስትታት፣ ቅድሚ እቲ መደብ ንሕና ሰሪዕናዮ፣ ተዘራሪብናሉ ስለ ንኸይድ፣ ኣዝዩ ክዕወት ክኢሉ እዩ ብወገነይ እውን። ስለዚ ንስኽን እውን ነቲ ከምቲ ዝተጀመሮ ወይ ከምቲ ዝጀመርዎ ካልኦት እውን ስለ ዝነበሩና፣ ግዜኽን ወፊኽን ብነጻ ንሕብረተሰብ ክተገልግላ ተበግሶ ብምውሳድክን ኣዝየ ዘመስግን። ኣነ ድንጉይ ኢለ ስለ ዝመጻእኩኽን እቲ ተበግሶ፣ ብቐንዱ ንሳምሶም ኪዳነ ነዚ ሓሳብ እዚ ዘምጸ ኣዝየ ዘመስግኖ፣ ኣብ ዘለዎ ሰላምን ጥዕናን እምነየሉ። ንስኽን ከኣ ነቲ ዝተበገሰ ሓሳብ ተቐቢልክን ኣብ ግብሪ ዘውዓልክን ሰባት ኢኽን። ደሓር እየ ኣነ ተጸንቢረክን። ብዝኾነ እቲ ዝቐረበ መደባት ብዋጋ ትገልጾ ኣይኮነን። እቲ ዝተወፈየሉ ግዜ እውን ብቐሊሉ ዝረአ ኣይኮነን። መቸም እቲ ውጽኢት ኣብ ሕብረተሰብና ክረአ እንተ ተኻኢሉ፣ እቲ ዘጥፋእናዮ ግዜ ሓንቲ ኣይኮነን ክብል ኢለ። ብዝኾነ ኣዝየ ዘመስግነክን፣ ኣየሰኣእነና፣ ዝኸኣልናዮ ጌርና ኢና። ብሕጂ እውን እንኽእሎ ክንገብር ውፉያት ምዃንና እየ ዝኣምን። ናይ ብሓቂ ዓብዱ ሓወይ፣ ከምቲ ዝገለጽካዮ፣ እስኻ እውን ዋላ ደኣ ድሒርካ ተጸንበረና እምበር፣ ሕጂ እስኻ ትዓሞ ዘለኻ ዕማም፣ ምናልባት ብፍላይ ምስዚ ሕጂ ዘሎ ኩነታት፣ ምናልባት ካብ ስቱድዮ ክኸውን ከሎ ቀሊል እዩ። ካብ ስቱድዮ ላይቭ ስለ ዝኸውን፣ ኣብቲ ስቱድዮ ኣቲኻ ስለ ትሰርሖ ብዙሕ ጸገም ኣይህልዎን ይኸውን። ድሕሪ እቲ ላይቭ ዘሎ ኣብ ዩትዩብ ናይ ምውራዱ ሓላፍነት፣ ሕጂ እውን ነዚ እንገብሮ ዘለና ብቴሌፎን፣ ዓመት ምሉእ ብቴሌፎን ክንገብር እንከለና እውን፣ እስኻ ኢኻ ነዚ ዕማም እዚ ዝዓበየ ጾር ሒዝካ፣ በቲ እንዳሰራሕኻ፣ በቲ ቆልዑ እንዳኣለኻ እውን ቀሊል ኣይኮነን። እስኻ እውን ነቲ ናይ ዩትዩብ ኣብ ምውራድ ይኹን፣ ኤዲት ኣብ ምግባሩ ይኹን፣ ኣብ ምውህሃዱ ይኹን፣ ዓቢ ተራ እዩ ዘለካ። ኣነ እውን ብሽመይን ብሽም ሰማዕትን ከምኡ እውን ሳቢ፣ ኩላትና ብሓባር ነቲ ትገብሮ ዘለኻ ዓቢ ኣበርክቶ ብዓቢ ክብሪ ኢና ንሪኦ። ከምቲ ዝገለጽካዮ፣ ሬድዮ ብርሃን ንቅዱስ ዕላማ እያ ተበጊሳ። እቲ ቅዱስ ዕላማ ከኣ ብሰናይ ድልየት ተሰንዩ ማለት እዩ። ከምዛ ኣቐድም ኣቢላ ሳቢ ዝገለጸቶ፣ ረብሓ ገንዘብ ሎሚ ናይ 10 ደቂቕ ኣብ ዩትዩብ ኣውሪዱ ሰብ እንታይ ክብል ውዕል ኣሎ፣ ክንደይ ገንዘብ ክረክብ ይደሊ ኣሎ ንሪኦ ዘለና እዩ። ንሕና ግን ሳብስክራይብ ግበሩ፣ ሼር ግበሩ፣ ኣታዊ ናይ ሬድዮ ብርሃን ከምዚ ገለ ከይበልና ብነጻ ኣውሪድናዮ። ዋላ 200 ሰብ ተሰሚዐ እሞ ካብቶም 105፣ ካብቶም 205 ሰብ እንድሕር ከሲቦምሉ፣ ካብኡ ዝዓቢ ረብሓ የለን ንዓና። ከምቲ ቀዲምካ እውን ዝገለጽካዮ፣ እቲ ሕብረተሰብ እንተ ደኣ ተማሂሩሉ፣ እቲ ሕብረተሰብ እንተ ደኣ ተረቢሕሉ፣ ካብኡ ዝዓቢ ነገር የለን እሞ፣ ምናልባት ኣብ ውሽጢ እዚ ዝሓለፈ ዓመታት ዝነበረና ሓፈሻዊ መደባት ክንድህስስ ኢና። ድሕሪ እዛ ደርፊ ክንምለስ ኢና። ዝኸበርኩም ሰማዕትና፣ 97.5 ሜጋሄርዝ ብኤፍኤም ባንድ ካብ ስቱድዮ ሬድዮ ሎራ ካብ ከተማ ዙሪክ ስዊዘርላንድ ዝፍኖ መደባት ሬድዮ ብርሃን ኢኹም ትከታተሉ ዘለኹም። ኣብ ውሽጢ እዚ 5 ዓመታት ዝነበረና መደባት ድማ ንግምግም ኣለና። ድሕሪ እዛ ደርፊ ተመሊስና ክንመጸኩም ኢና። ምሳና ጽንሑ። ኣካንኪ ዓባይ ተልዓት ሬባ ኣለቡ ወልዳይ ሸላይ። ኣካንኪ ዓባይ ተልዓት ሬባ ኣለቡ ወልዳይ ሸላይ። ኣስናንኪ ዓባይ ተልዓሬባ ኣለቡ ዋልዳይ ሸላሂ ኣስናንኪ ዓባይ ተልዓሬባ ኣለቡ ዋልዳይ ሸላሂ። ሕራይ እምበር፣ መሳርሕተይ ሳባን ዓብዱን ከምዚ ኣቐዲምና ዝገለጽናዮ ኣብ ውሽጢ እዚ 5 ዓመታት ብዙሕ መደባት ኢና ዳህሲስና። ኣዝዩ ብዙሕ ኣብ ስድራ ቤት ዘተኮረ፣ ኣብ ምውህሃድ ዘተኮረ ማለት እዩ። ኣብ ቆልዑት፣ ኣብ ኣዴታት፣ ኣብ ወለዲ፣ ብሓፈሻ ኣብ ምንባር ኣብ ስደት ወይ ከዓ ነቲ ሲስተም፣ ነቲ ኣካይዳ ናይዚ ዓዲ ዝምልከት ኣዝዩ ኣዝዩ ብዙሕ መደባት ኢና ኣቕሪብና። እዚ ከዓ ከምቲ ኣቐዲምኩም እውን ዝገለጽኩሞ ደስ እንዳበለና ብዘይ ዝኾነ ይኹን ክፍሊት ብነፃ ኢና ክንሰርሕ ጸኒሕና። እዛ ሬድዮ ከምቲ ኩላትና ንፈልጦ ናይ AOZ ናይ ስደተኛታት ኣብ ካንቶን ዙሪክ ወይ ከዓ ኣብ ከተማ ዙሪክ እዮም ነዚ መደብ እዚ ከም ፕሮጀክት ኣወሃሂዶሞ፣ ኣዳልዮሞ ማለት እዩ። ኣብ ሬድዮ ሎራ ከዓኒ ኩሎም ስደተኛታት ብነፃ መደባቶም የቕርቡ። ንሕና ከዓ ነቲ ዕድል እሱ ተጠቒምና ንሕብረተሰብና ይጠቅም እዩ ዝበልናዮ መደባት ኢና ከነቕርብ ጸኒሕና። ኢሬን ራሞና፣ ኣብዚ ውሽጢ 5 ዓመት ምሳና ጸኒሐን። ራሞና ሕጂ ዋላ እኳ እንተተፈለየትና ከም መተካእታ ከዓ ዛይዳ መፅያ ኣላ ሕጂ። ስለዚ ዛይዳ እውን ኣብዚ መደባትና ምስ ኢሬን ምሳና እንዳተኸታተላ ይኸዳ ኣለዋ። እንታይ እዩ ነይሩ ኣብዚ ዝሓለፈ ዓመታት፣ ኣብ ውሽጢ እዚ 5 ዓመት ዝዓመምናዮ ዕማም ብመንፅርቲ ማለት ብዙሕ ዋላ እኳ፣ ብብዙሕ ንልክዖ ተዘይኮነ ብዙሓት ሰማዕቲ ርእይቶኦም ዝህቡና ሓጎሶም ዝገልፁልና እውን ኣለዉ እሞ ከመይ ነይሩ እዚ 5 ዓመታት እስከ ንገምግሞ። ሳቢተይ ብኣ ክጅምር። ሕራይ ኣብሲረይ ኣነ ብወገነይ ክሪኦ ከለኹ ናይ ብሓቂ ማለተይ፣ ከምቲ ዝገለፅክዎ እዩ። ግዜኹም ከይበቐኩም ግዜ ማለት ብሓፈሽኡ ዋላ ክዛረብ ከለኹ ሲ ኣብታ ንራኸበላ ክንበሃል ንራኸብ። እንደገና እቲ ዝቐርብ ከዓኒ፣ ግዜ ዝጠፍኦ፣ ሰዓታት ዝጠፍኦ፣ ሓንጎል ዝጠፍኦ እዩ ዝቐርብ ነይሩ ማለት እዩ። ስለዚ ኣነ ክሪኦ ከለኹ ብወገነይ ናይ ብሓቂ ነቲ ሕብረተሰብ ምናልባት ኣብ ህዝብና ዘሎ ባህርታት ክንርኢ ከለና ናይ ምስማዕ ጸገማት ኣለና። ኮፍ ኢልካ ናይ ምስማዕ ግዜ ምውሳድ ችግር ስለ ዘለና እንተዘይኮይኑ ነታ ሬድዮ ከፊቱ ዝሰምዕ ሰብ ግን ናይ ብሓቂ ረቢሑ ምዃኑ እዩ ዝረኣየካ። ምኽንያቱ ቀሊል መደባት ኣይኮነን። ኣብ ስደት መጺእካሲ እዚ ዓይነት እዚ ብዘይ ዋላ ሓንቲ ነገር ክትረኽቦን ክትከስቦን ከለኻሲ ኣነ እንድዒ ከየድነቕኩ ክሓልፍ ኣይደልን እየ። ምኽንያቱ ቀሊል ኣይኮነን። ምኽንያቱ ሓንጎልካ ኢኻ ተፍሰሉ ዘለኻ። ቀሊል ኣይኮነን። ንሰባት ሓቲትካ፣ ሞያውያን ኣምጺእካ፣ ብጽሑፍ ኣቕሪብካ፣ እንደገና ነቲ ኢንተርቪው እውን ሓደ ሓደ ግዜ ጀርመን ትገብርዎስ ነይሩ እዩ። ነቲ ጀርመን እውን ሰሚዕካ ንዕኡ ተርጒምካ ከዓ እንደገና ከተቕርብ እዚ እውን ቀሊል ስለ ዘይኮነ፣ ግን እቲ ሰብሲ እቲ ዝሰምዕ ብፍላይ እቲ ግዱድ ዝኾነ ሰብና ዋላ ቁጽሪ በዚሑ እንተዘይበልና እቲ ሒዝዎ እቶም ሰሚዖም ዘለዉ ሰባት ግን ተረቢሖም ወይ ከዓ ረቢሖም ከም ዝኾኑ ወይ ከዓ ማለተይ ጽቡቕ ፊድባክ ከም ዘለዎም ይርዳእካ እዩ። ሓደ ሓደ ዝገልጽዎ ኣለዉ፣ ዝዛረብሉ ኣለዉ። ኣነ ብወገነይ ክረኽቦም ወይ ክሰምዖ ከለኹ ብጣዕሚ እዮም ዘድንቑኻ። እቲ ዝበዝሐ ህዝብና ግን ከምቲ ዝበልናዮ ናይ ምስማዕ ጸገም ስለ ዘለዎ እንተዘይኮይኑ እዚ ትምህርቲ እዚ ብቐሊል ዝርከብ ኣይኮነን። ብቐሊል ከፊልካ እውን እትረኽቦስ ኣይኮነን። ስለዚ ብጣዕሚ ዝድነቕ መደብ እዩ ነይሩና ብሓቂ። ኦኬ፣ ጽቡቕ ሳቢተይ፣ ናይ ብሓቂ ጽቡቕ መግለጺ። ኣብዳት? ኣብሰራ፣ ቅድመይ ንዓኺ ክህበኪ ኣብኡ እንከለኹ እውን ሕቶ ከቕርበልኪ፣ እቲ ከምቲ ዝበልክዎ ኣነ ድንጉይ ኢለ ስለ ጀመርኩ ምሳኹም፣ ምናልባት ክገልጾ እውን ሕጽረታት ክህልወኒ ይኽእል እዩ። እቲ ናህሪ መጀመርታ ክብገስ እንከሎን ሕጂ በጺሕዎ ዘሎን ብዝሒ ሰብ እቲ ተበግሶ ንባዕሉ ተወፋይነት ናይ ሰባት ብኸመይ ምገለጽክዮ? እቲ ሓሳብ ንባዕሉ ፈለማ ክብገስ እንከሎ ክሳብ ክንደይ ሓይሊ ነይርዎ? ነዚታት ክትገልጽለይ ምመረጽኩ። ጽቡቕ፣ ሕራይ፣ ከምቲ ኣቐድም ኣቢላ ሳቢ ክትገልጾ ዝጸንሐት፣ እዚ ሓሳብ ምስ ተበገሰ፣ ከምቲ ኣቐዲምካ እውን ዝገለጽካዮ፣ ሳምሶም ኪዳነ፣ ሓቂ ሓይሽ ናይ ብሓቂ ንኤርትራውያን ንምትብባዕ፣ ንኤርትራውያን ንምሕጋዝ ሓያል ድልየትን ባህግን ዘለዎ መንእሰይ እዩ። ስለዚ እዚ ሓሳብ እዚ ምስ መጸ፣ ኤርትራውያን ሲ ብናታቶም ዓቕሚ ከምዚ ገይሮም ስለምንታይ ሬድዮ ከዳልዉ ምኽኣሉ ዶ ዝበሃል ሓሳብ ምስ ተላዕለ ብዞም ናይ AOZ ማለት እዩ። ንሱ ኸኣ እሞ ኣብዚ ዓዲ እኮ ጋዜጠኛታት ኣለዉ። ስለዚ እቶም ጋዜጠኛታት እቲ ዓቕሞም ዘይንጥቀመሉ ኢሉ እዩ ተወኪስና ማለት እዩ። ሽዑኡ ዝመጻናሉ እዩ። ወረቐትና እውን ኣይሓዝናን ነይርና። ምናልባት ሳቢ ጥራሕ ወረቐት ሒዛ ነይራ ሽዑኡ። ካልኦት እውን ነይሮም ማለት እዩ። ድሕሪኡ ሕጂ ኣይ ቲንክ ኣብቲ መጀመርታ ከም ዝርድኣኒ ቁሩብ እቲ ትጽቢታት ካልእ ነይሩ መስለኒ። ከምቲ ድሓር ዝተረድኣኒ ከምዚ ብክፍሊት ዝቕጽል እቲ መደባት እዩ መሲሉ። ዳርጋ 11 ሰባት ገለ ኢና ነይርና መጀመርታ። 11 ሰባት ነይርና። ድሓር ብነጻ ምዃኑ እቲ መደብ ብነጻ ዝወሃብ ምዃኑ፣ ብዘይካ ነቶም ካብ ርሑቕ ዝመጹ ምናልባት ናይ ትኬት ጥራሕ ይኽፈለሎም እምበር፣ ካልእ ወላ ሓንቲ ዝወሃብ ከም ዘየለ ምስ ፈለጠ፣ እቲ ሰብ በብሓደ፣ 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 በብሓደ እንዳጎደለ፣ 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 ኣብ ክልተ ሰባት በጺሕና። ሳልሳይና ሳምሶም ማለት እዩ። ሳምሶም ከም ኣወሃሃዲ ናይቲ መደብ ጥራሕ እዩ ነይሩ። ኣነን ሳባን ኢና ተን ድሓር ዝተረፍና፣ ናይ ጋዜጠኝነት ከኣ ድሕረ ባይታ ዝነበረና ማለት እዩ። ድሓር ሰባት ክንውስኽ ከም ዘለና ሓሳብ ምስ መጸ፣ ኣነ ኸኣ ንስኻ እውን ኣብ በርን ኮንካ ዓቕምኻ ክትሕግዘና ከም እትኽእል ክውከሰካ ተወኪሰ ንAOZ ማለት እዩ። ጽቡቕ ኢለናኒ። ስለዚ ንዓኻ ተወኪሰካ፣ ንስኻ ድማ ናይ ብሓቂ ድልውነትካን ቅሩብነትካን ኣርኢኻና ማለት እዩ። ስለዚ ካብቶም 11 ሰባት ዝነበሩ መወዳእታ ክልተ ሰብ ሳምሶም ሳልሳይና ምስ ተረፈ፣ ሳምሶም እውን ድሓር ብኻልእ ስራሕ እንዳተወጠጠ ነቲ ኣብ ሬድዮ ዝነበሮ ኣበርክቶ እንዳወሓደ ከይዱ። ምኽንያቱ ኣዝዩ ብዙሕ ካልእ ዝውጥጦ ነገራት ስለ ዝነበረ፣ ድሕሪኡ ንስኻ ምስ መጻኻ ከዓ ከምዛ ዝረኣኻያ ኣብ ውሽጢ ዝሓለፈ ዓመታት ድማ ሰለስቴና ኮይንና ኣብታ ስቱድዮ መደባት ባዕልና እንዳገበርና ባዕልና እንዳመረፅና ኢና ከነካይድ ጸኒሕና። ናይ ሰዓትን ፈረቓን መደብ ከተዳሉ ቀሊል ኣይኮነን። እሞ ከዓ ናይ ሬድዮ ፕሮግራም ተሰማዒ ዝኾነ መደብ ከተቕርብ ምኽኣል ቀሊል ኣይኮነን። ሕጂ ምናልባት ኣብቲ መጀመርታ ዓንቂ እውን ምሳና ስለ ዝነበረ ግጥምታት ናይ ማስተ ናይ ግጥምታትን ሓፂር ዛንታን ማስተን ካልእን ነቕርብ ነርና፣ ናብ ምዝንጋዕ እውን ዘድሃበ ማለት እዩ። ድሕሪኡ ንስኻ ምስ መጻኻ እውን ሓፂር ዛንታ ከይተረፈ፣ ሓፂር ዛንታ ዳርጋ 13 14 ክፋል ዝኸደ ሓፂር ዛንታ እውን ኣቕሪብና ነርና። ብሓፈሻ እቲ ንመርፆ ኣርእስታት ነቲ ሰማዒ ዘገድሶ፣ ነቲ ሰማዒ ኣብዚ ንዘሎ ስደተኛ ማለት እዩ፣ ከም ስደተኛ ኮይኑ ኣብዚ ዓዲ ዝነብር፣ ነቲ ኣብዚ ዓዲ ዘጋጥሞ ብድሆታት ወይ ከዓ ሽግራት ዘቕልለሉ ኢልና ኢና ሓሲብና ነቲ መደባት ነዳልዎ ማለት እዩ። ስለዚ ናይ ሰዓትን ፈረቓን መደባት ከተዳሉ ኣዳሊኻ ኣቕሪብካ፣ እንደገና ንስኻ ድማ መሊስካ ኤዲት ጌርካ ንዕኡ ኣብ ዩቲዩብ ኣውሪድካ ናብ ሰማዕቲ ከተቕርብ ምኽኣል ማለት ቀሊል ኣይኮነን። ድልየት እንድሕር ኣልዩ፣ ቅርቡነት እንድሕር ኣልዩ፣ እቲ ተወፋይነት እንድሕር ኣልዩ ግን ኩሉ ግዜ ንትገብሮ ነገራት ከዓ ኣየፀግመካን እዩ ማለት እዩ። ስለዚ ብከምዚ መንገዲ ኢና ክንሰርሕ ፀኒሕና። እቲ ብድሆታቱ ቀሊል ኣይኮነን። ከምዚ ኣቐዲመ ዝበልኩኻ ሰባት ክትረክብ ቀሊል ኣይኮነን። ገሊኡ ሰብ እውን ንቓለ መጠየቕ ሕራይ ይብለካ፣ ፀንሕ መሊሱ ይጠልመካ። ድሕሪኡ መሊስካ ብፍላይ ኣብ ምዉት ሰዓት እንድሕር ኢልካ መደባት ከተዳሉ። ኣነ ኣብ ውሽጢ እዚ ዝሓለፈ 5 ዓመታት ሓንቲ መዓልቲ እውን ትኹን ሬድዮ ብርሃን መደብ ስኢና መደብ ዝደገምናሉ የብልናን። መደብ ስኢና መደብ ደጊምና ኣይንፈልጥን። ዝተኻእለ መጠን ነብሲ ወከፍ ወርሒ ሓድሽ ኣርእስቲ ሒዝና እንዳመፃና ኢና ከነቕርቦ ፀኒሕና። በዚ ከዓ ብጣዕሚ እየ ዝሕጎስ ኣነ። እዚ ከዓኒ እቲ ናይቲ ኣባል ድሌት፣ እቲ ናይቲ ኣባል ቅርቡነት፣ እቲ ናይቲ ኣባል ኣብ ስራሕ ዘለዎ ድሌት ዘጉልሕ ስለ ዝኾነ ብጣዕሚ ኣነ ብከምዚ እየ ዝሪኦ። ማዕረ ማዕሪኡ ምናልባት ኣብቲ ናይ ሰማዕቲ ብዝሒ፣ ኣብቲ ናይ ሰማዕቲ ትሕዝቶ ክትሪኦ እንከለኻ ኣብ ገለገሊኡ ክሳብ 1000፣ 1500 ሰማዕቲ ዘለዎ ነይሩ። ብፍላይ እዚ ምስ ወረቐት ዝተኣሳሰር፣ ምስ ጉዳይ ስደተኛታት ዝተኣሳሰር መደባት ከነቕርብ እንድሕር ኮይና፣ ምናልባት ሓደ ግዜ እውን ምስ ጣሪቅ ሓሰን እዚ ጠበቓ ሱዳናዊ ዝገበርናዮ መደብ ነይሩ። ኣዝዩ ብዙሕ ሰማዕቲ ዝረኸበ ማለት እዩ። ከባቢ 2000 ሰማዕቲ ዝነበርዎ። እቲ ካልእ መደባት ከዓ ብኡ መንፅር ከምኡ ዋላ እኳ ዝወሓደ እንተኾነ፣ ንዓና ግን ነቲ ዕላማና፣ ነቲ ናብቲ ሕብረተሰብ ከነሕልፎ እንደሊ መልእኽቲ በፂሑ ዶ ኣይበፅሐን ንዝብል፣ እቲ ካብ ሰማዕቲ፣ ካብ ገለገለ ሰማዕቲ ንረኽቦ ቀጻሊ ቀወምቲ ሰማዕትና ኮይኖም ነቲ መደባትና ዘካፍልዎ፣ ክሳብ እውን ካብ በዓል ሽወደን፣ ካብ በዓል ኖርወይ ከይተረፈ እውን መደባትና ተኸታቲሎም ርእይቶ ዝህቡና ሰባት ኣለዉ። እዚኦም ከዓ ኣነ ከም ዓብዪ ብልጫ ይሪኦ። ምክንያቱ እቲ ናይ ኢንተግሬሽን ወይ ከዓ ናይ ምውህሃድ መደብ ኣብ ስዊዝ ንዘሎ ጥራሕ ኣይኮነን ዝምልከት፣ ንኩሉ ሰብ እዩ ዝምልከቶ። ነቲ ኣብ ኩሉ ስደት ዘሎ ኤርትራዊ ዝምልከት ስለ ዝኾነ ክሳብ ከምኡ እውን ሰማዕቲ ነይሮምና እዮም። ብከምዚ እየ ዝግምግሞ ክብለካ እየ። ከይንወሓልኩም ምእንቲ ናባኻ ክመልሳ ትሓቶ። ኣብኡ እንከለኺ ድሓን ሓንቲ መብርሂ የደልየ። ምናልባት ብቐረባ እውን ምስኦም ስለ ዝሰራሕክን እቲ ስራሕ ክጅምር እንከሎ እውን ከም ሓሳብ ምስኦም ስለ ዝነበርኪ፣ ኣኦዘት እዛ ሬድዮ ክጅምር እንከላ ታርጌት ናታ ወይ እቶም ሰማዕታ ኣየኖት ክኾኑ እዮም ኢላ እያ ተበጊሳ? እወ፣ ኣኦዜት ክጅምሩ እንከለዉ ብሓፈሻ እቲ ነቶም ሓደሽቲ ዝመፁ፣ ኣብዚ ዓዲ ምስ መፁ ነቲ ሲስተም ዘይፈልጥዎ፣ ነቲ ኣብዚ ዓዲ ምንባር ከመይ ከም ዝመስል ዘይፈልጥዎ ሰባት ዝያዳ ንዓኣቶም መብርሂ ንምድላይ እያ ተበጊሳ። ምክንያቱ እቲ ዘድሊ መደባት፣ እቲ ዘድሊ ኣብዚ ዓዲ ንክትነብር ዘድልየካ መብርሂታት ወይ ከዓ ሓበሬታ፣ ጋሻ ኮይንካ ኣብዚ ዓዲ ምስ መጻኻ ዘሎ ጸገማት ከመይ ጌርካ ትሰግሮ የጸግሞም ስለ ዝኾነ ብዙሕ ግዜ እቶም ስደተኛታት ሓደሽቲ ዝመፁ ማለት እዩ። ስለዚ ነቶም ሓደሽቲ ዝያዳ መብርሂ ንምሃብ፣ ዝያዳ መብርሂ ነቲ ምንባሮም ወይ ከዓ ነቲ ሲስተም ዝያዳ ንምጉላሕ ንምርኣይ እያ ተበጊሳ። ሕጂ ናይቶም ኣኦዜት ካብ መጀመርትኡ ንሱ እዩ ነይሩ እየ ክብል ደልየ። እቶም ሓደሽቲ እዮም ነይሮም እቲ ታርጌት። እዋ ሓንቲ ትዕዝብቲ ስለ ዘላትኒ እያ ነታ ኣርእስቲ ኣልዒለያ። እንታይ ማለት እየ? እቲ ገሊኡ ሓበሬታታት ንነበርቲ ከተማ ዙሪክ ወይ ንነበርቲ ካንቶን ዙሪክ ጥራይ ዝምልከት ይኸውን እሞ፣ ነቶም ካልኦት ብዙሕ ተገዳስነት ዘይወሃቦም ኮይኑ ይስምዓኒ። ነዚኣ ብኸመይ ትገልጽያ? እወ፣ ኣጋጣሚ ሓደ ካብቶም ተኸታተልቲ መደብና ኣብርሃ ኪዳነ ነዚ ናይ ሎሚ መደብና ምሳና ሓሳባቱ ክህበና ንሱ እውን ኣብ መስመር ኣትዩ ኣሎ ምሳና። ሕጂ ግን ናብቲ ሕቶኻ ክምለስ ኣብርሃ ምሳና ሰምዓና ኣሎ። እወ፣ እንታይ ኢኻ ሓቲትካኒ ጸኒሕካ? እታ ትዕዝብትኻ እንታይ እያ ነይራ? ገሊኡ መደባት ንነበርቲ ካንቶን ዙሪክ ጥራይ ዝምልከት ይኸውን እሞ፣ ሰማዕቲ እውን ብመንጽሩ ይውሕዱ። ሕጂ እቲ ታርጌት ግሩፕ ንነበርቲ ካንቶን ዙሪክ ወይ ንነበርቲ ከተማ ዙሪክ ጥራይ ድዮም ወይስ ንብምሉኡ ስደተኛ እዩ? እቲ ሓሳብ ክብገስ እንከሎ እየ ተወኪሰኪ። እወ፣ እቲ ሓሳብ ክብገስ እንከሎ ከም ዝበልኩኻ፣ ንኣብነት ገለገሊኡ ሓበሬታታት ኣሎ፣ ከምቲ ኣቐዲምካ ዝሓበርካዮ ገለገለ ሓበሬታታት ኣሎ። ንኣብነት ናይ ትምህርቲ ክኸውን ይኽእል፣ ናይ ኮርሳት ክኸውን ይኽእል፣ ናይ ብዛዕባ ስራሕ ምድላይ ኣብ ካንቶን ዙሪክ ብኸመይ ትደሊ፣ ትምህርትታት ኣብ ከመይ ትረክብ ዝብል ሞር እቲ AOZ እውን ብቐንዱ ናይ ዙሪክ ስለ ዝኾነ እቲ ሓበሬታታት መብዛሕትኡ ንዙሪክ ዝምልከት እዩ ዝመጽእ። ንሕና ግን ብናትና ተበግሶ ከዓኒ እቲ ምውህሃድ፣ ምኽንያቱ እቲ ናይ ምውህሃድ ወይ ከዓ ናይ ኢንተግሬሽን ትሕዝቶታት ካብ ኮነ መደባትና ምውህሃድ ከዓኒ ኣብ ሙሉእ ዓለም ዘሎ ስደተኛ ዝምልከቶ ስለ ዝኾነ ንዕኡ ከመይ ጌርና ኣካል ናይቲ መደብና ወይ ከዓ ተሳታፊ ናይቲ ተኻፋሊ ናይቲ ንሕና እነቕርቦ ንምውህሃድ ዝምልከት መደባት ንገብሮ ኢልና ብናትና ጻዕሪ ነእትዎ መደባት ነይሩ። እቲ ቀንዲ ግን ከም ዝበልካዮ ኣብ ውሽጢ ካንቶን ዙሪክ ንዘለዉ ሓደሽቲ ስደተኛታት ኣብ ጉዕዞኦም ዝሕግዞም ሓበሬታታት ንምሃብ እዩ ነይሩ እቲ ታርጌት። ስለዚ ኣይሰሓትካዮን፣ እቲ ኩርናዕ ንሱ እዩ ነይሩ። ግን ንሕና ከዓ ብናትና ጻዕሪ ከዓ ነቶም ካልኦት ስደተኛታት እውን ኣካል ናይዚ መደባትና ክኾኑ ንጽዕር ስለ ዝነበርና እዩ። እሞ ደሓን ኣብርሀ ኣትዩ እንተልዩ ምስ ኣብርሀ ክንውድእ ኣብሰራ። ሓራይ እምበር፣ ዝኸበርኩም ሰማዕትና፣ ከምዛ ቀድም ኣቢልና ዝሓበርናኩም ድሮ ምስ ሓንቲ ካብ ተኸታተልቲ መደብና ምስ ዮሃና መድሃኔ ሓፂር ዕላል ኣቕሪብና ነርና ኢና። ሕጂ ድማ እቲ ካብ ትም ዝጅምር እዛ መደብ ካባና ዘይተፈለየ ብሓሳብ ይኹን ብምትብባዕ ካባና ዘይተፈለየና እቲ ጥራይ ዘይኮነ፣ ዋላ እውን ኣብ ንሬድዮ ብርሃን ኣብ ዝምልከት ንገብሮ ኣጋጣሚታት፣ ንኣብነት ኣብ ቀዳማይ ዓመት ናይ ሬድዮ ብርሃን ሓደ ንእስ ዝበለ ፌስታ ጌርና ነርና። ኣብኡ እውን ከም ዕዱም ኮይኑ ከም ተሳታፊ መደብና ተኸታታሊ መደብና መፂኡ ነይሩ ኣብርሀ። ስለዚ ምስኡ እውን ሕፅር ዝበለ ዕላል ከነካይድ ኢና። ቅድሚ ናብ ኣብርሀ ምስጋርና ግን እዛ ትስዕብ ደርፊ ንምስትምቓር ናባኹም ከነብላ ምሳና ፅንሑ፣ ተመሊስና ክንመፅእ ኢና። ዓዳ ዓዳ ርሒቑኒ ኮይኑ ስግር ማዕዶ። መን እዩ መን እዩ ዘሰንየኒ ምስ መን እየ ዝኸዶ? ዓዳ ርሒቑወ ኮይኑ ስግር ማዕዶ። መን እዩ ዘሰንየኒ ምስ መን እየ ዝኸዶ? እዋይ ዓዳ ዓዳ ርሒቑኒ ኮይኑ ስግር ማዕዶ። መን እዩ መን እዩ ዘሰንየኒ ምስ መን እየ ዝኸዶ? ዓዳ ርሒቑወ ኮይኑ ስግር ማዕዶ። መን እዩ ዘሰንየኒ ምስ መን እየ ዝኸዶ? ናይ ደሓንኩም ርክብ እታ ናይ መወዳእታ ኸይደ ክትብለኒ ምስ ውሕጅ ውዓታ። ወረታዩ ጉዱ ናይ ወዝቢ መገሻ ኣይ ሰሜን ኣይ ደቡብ ዘይተፈልጠ ኣድራሻ። ዘይተጸበኽዎ ሃንደበት ኮይኑኒ ዓይኒ ዓይና ርኤ ንብዓት ስዒሩኒ። ሃባ በስእልኻ ክትኮነኒ ዝኽሪ ስእለይ ድማ ሓዛ ክትኮነካ ዝኽሪ። ኣነስ ኣይፈተኾን ካባኻ ክፍለ ኢላ ክስዕመኒ ልበይ ተሻቐለ። ተጠራጢረ እምበር ሓልም ደ ዘለኹ ተሓቒፈ ከዓ ንብዓት እንዳዛረኹ። ዓዳ ዓዳ ርሒቑኒ ኮይኑ ሰገር ማዕዶ መን እዩ መን እዩ ዘሰነኒ ምስ መን እየ ዝኸዶ ዓዳ ርሒቑወ ኮይኑ ሰገር ማዕዶ መን እዩ ዘሰነኒ ምስ መን እየ ዝኸዶ ዓዳ ዓዳ ርሒቑኒ ኮይኑ ሰገር ማዕዶ መን እዩ መን እዩ ዘሰነኒ ምስ መን እየ ዝኸዶ ዓዳ ርሒቑወ ኮይኑ ሰገር ማዕዶ መን እዩ ዘሰነኒ ምስ መን እየ ዝኸዶ እዋይ ብኢደይ ንብዓታ ብኢዳ ንብዓተይ ኣነ ክደር ዘላ ንሳ ክደር ዘለይ እንዳተደናፈቐት ቻው ምስ በለትኒ ኪኖ ሕጂ ዘሎ በይነይ ተራእዩኒ በሊ ጻዕዳ ጽናሕኪ ዳሓን ኩንለይ ኢለ ሰዓምክዋ ንብዓት ኣሰኒ ዘይትርሳዕ ምሸታ ናይ መወዳእታ ኪፍኪፍታ ናይ ዝናብ ምስ ግመ ዒፍዒፍታ ወረር እናበለ ንብዓት ክልቴና መመሊሱ ገድድ ተተጠማመትና ኣታ ክንደይ ሓስም ኣባድእ ዘይበልካ ኣጆኻ ኣጆኻ ኢሉ ዘጸናንዓካ። ናይ ደሓንኩም ርክብ እታ ናይ መወዳእታ ኸይደ ክትብለኒ ምስ ውሕጅ ንብዓታ ወረታ ይጉዱ ናይ ወዝቢ መገሻ ኣይ ሰሜን ኣይ ደቡብ ዘይተፈልጠ ድራሻ ዘይተጸበኽዎ ሃንደበት ኮይኑኒ ዓይኒ ዓይና ርኤ ንብዓት ስዒሩኒ ሃባ በል ስእልኻ ክትኮነኒ ዝኽሪ ስእለይ ድማ ሓዛ ክትኮነካ ዝኽሪ ኣነስ ኣይፈተኹን ካባኻ ክፍለ ኢላ ክትስዕመኒ ልበይ ተሻቐለ ተጠራጢረ እምበር። ዝኸበርኩም ተኸታተልቲ መደባት ሬድዮ ብርሃን፣ ከምቲ ኣብ መእተዊ ዝሓበርናዮ፣ ሎሚ መደባትና ብምኽንያት 5 ዓመት ምጅማር መደባት ሬድዮ ብርሃን ኢና፣ መደባትናን ትሕዝቶታትናን ንግምግም ዘለና። ኣብርሃ ኪዳነ ሓደ ካብቶም ንሬድዮ ብርሃን ብቐጻሊ ዘተባብዑ ሰማዕትና እዩ። ኩሉ ግዜ ከዓ ኣብ ጎንና እዩ። ሓሳባት ኣብ ምሃብን ኣጆኹም ኢሉ ንዓና ኣብ ምትብባዕን እዩ ዝነጥፍ እሞ፣ ምናልባት ሕቶታት ከነቕርበሉ። ብሓፈሻ ኣብርሀ፣ ብመጀመርታ እንኳዕ ሰላም መጻኻ። ተኸታታሊ መደብና ጥራይ ዘይኮንካ ኣተባባዒና ኢኻ እውን እሞ፣ ብምኽንያት 5 ዓመት ምጅማር ናይ ሬድዮ ብርሃን፣ ሎሚ ድማ ሓሳባትካ ከተካፍለና ቅሩብ ምዃንካ ብልቢ የመስግን። ኣብ ውሽጢ እዚ 5 ዓመታት ዝነበረ መደባት ሬድዮ ብርሃን ካብ ዝጅምር ክሳብ ሕጂ ከመይ ኢኻ ትግምግሞ? መርሓባ፣ ከመይ ኣምሲኹም ኣባላት ሬድዮ ብርሃን? መርሓባ፣ መርሓባ ኣብርሀ። መርሓባ ኣብርሀ። እወ፣ ያው ሓፈሻ እቲ መደባት ከም ዝትብልዎ ዘለኹም ምናልባት፣ ነዊሕ ተኸታቲለ፣ ሕጂ ቁሩብ ደኺመ ኣለኹ ክኸውን እምበር፣ ብጣዕሚ ካብቲ ተወፋይነትኩም ጀሚሩ ነቲ ተቕርቦ መደባት ሒዝካ፣ ደሓር ነቲ ዕላማ ናይቲ መደባት ርኢኻ፣ ወይ እውን ኣካይዳ ናይቶም ኣብቲ መደብ ዝሳተፉ እንተሪኢኻ ዕግበት ኢኻ ትረክብ። ምክንያቱ ተስፋ ኣሎ፣ ምናልባት ጽባሕ ንግሆ ለውጢ ኣሎ ካብቲ ንሪኦ ዘለና ህይወት ናይዚ ስደተኛ። ጽባሕ ንግሆ ተጠቃሚ ናይዚ መደባትኩም ተቕርቦ ዘለኹም ክኸውን ተስፋ ኣለኒ። እቲ መደባትኩም ጽቡቕ ኣሎ። ጽቡቕ ኣብርሀ፣ ሕጂ ምናልባት ኣባላት ሬድዮ ብርሃን ከምቲ ትፈልጦ ብነጻ ኢና ንሰርሕ። ዝኾነ ይኹን ክፍሊት የብልናን። ኣቐዲማ እውን ሳባ ክትገልጾ ጸኒሓ። ብተወፋይነትን ብድልየትን ጥራሕ ኢና ንሰርሕ። ብፍላይ ዓብዱ ከኣ ነቲ ኣብ ስቱድዮ እንገብሮ መደባት ጥራይ ዘይኮነ፣ ኤዲት ገይሩ ኣብ ዩቲዩብ ኣውሪዱ ካልኦት ሰባት እውን ንኽካፈሉ ይገብር ስለ ዝኾነ፣ ምናልባት እዚ ከምዚ ዓይነት ድልየትን ባህግን ነቲ ሕብረተሰብና ክንልውጥ ዘለና ድልየት እዩ እሞኒ፣ እስኻ ብወገንካ ከም ሰማዒ ነዚ ብኸመይ ኢኻ ትገልጾ? ኦኬ፣ ኣቐዲመ እኮ ተንኪፈያ ነይረ። ምክንያቱ እቲ ሕብረተሰብ ሎሚ ተጠቃሚ ናይዚ እንተኾይኑ፣ ጽባሕ ንግሆ ተረባሒ ወይ እውን ኣርባሒ ንካልኦት ክኸውን ስለ ዝኽእል፣ እቲ ዝዓበየ ክንገብሮ ዝግባኣና ወይ እውን ሱታፌና ከነርእዮ ዝግባኣና፣ ክሳብ ሎሚ ምናልባት ሕጂ ዩቲዩብ ነቲ መደብ ኣብቲ ዩቲዩብ ምስ ወረደ ዝከታተልዎ፣ ሕጂ ምናልባት ብሬድዮ ክትግምግሞ ኣይትኽእሎን ኢኻ። ሕጂ እቲ ሰብ እንታይ ኢኻ ትገብር? ተወዳድሮ ኣብ እንታይ ዝውዕል ዘሎ፣ ምናልባት ካብቲ ዝውዕሎ ከ እንታይ ይረብሕ እንተኢልካ፣ እቲ ዝውዕሎ ዘሎ ኣዝዩ ሃሳዪ ግን ክሳብ ሕጂ ከዓ ዘይተለወጠ። ብዙሕ ስደተኛታት ብዙሕ ነገራት ዘይፈልጡ ትርኢ። ስለዚ ኣብዚ እንታይ ኮይኖም ዘይሳተፉ ኢልካ ንነብስኻ ትሓታ፣ ግን መልሲ ትስእነሉ። ምናልባት ክትጅምር ከላ ኣብቶ መጀመርታ ዓመት እሞ ሎሚ በፂሓቶ ዘላ ሓምሻይ ዓመት ክትሪኦም ከለኻ እቶም ተጠቀምቲ ናይዚ መደባት ተቕርቦ ዘለኹም ብዙሓት እዮም። ስለዚ ዘተባብዕ ስለ ዝኾነ፣ ኖኽ ክትቅፅልዎ ወይ እውን ምናልባት ከይድኸምኩም ንስኻ ከምቲ ክትገልፅዮ ዝፀናሕኪ ኣታዊ የብልናን። ምናልባት ሕጂ ሰብ ክስልችዎ ክእል እዩ፣ ብረብሓ እዩ ዝነብር ሰብ። ኩሉ ግዜ ረብሓኻ እንተልዮ ከዓኒ፣ ማለት እንታይ ኣሎ፣ ምዝሕታል ገለ ዝበሃል ኣሎ፣ ኣይነረባሕኩም ገለ ዝበሃል። ስለዚ ኣብቲ ንስኹም ኣብቲ እቲ ረብሓኹም ካበይ እዩ? ካብቲ ተጠቃሚ ህዝቢ እዩ። ካብቲ ምስጋና ናይቲ ህዝቢ እዩ። ምክንያቱ እቲ ህዝቢ ኣነን ካልኦትን ተደሚርና እንድሕር ረቢሕና እሞ ውፅኢታውያን እንተኾይና ንስኹም ደሞዝተኛታት ኮይንኩም ኣለኹም ማለት እዩ። ኩሉ ግዜ እቲ ታሪኽ ኢኻ ትሰርሕ፣ ኣብ ታሪኽ ከኣ ነባሪ ስራሕ ኢኻ ትረክብ። ናይ ብሓቂ፣ ናይ ብሓቂ። ዓብዱ እውን ልክዕ እዛ ትብላ ዘለኻ እዩ ክብል ጸኒሑ። ንሕናሲ መወዳእትኡስ እቲ ረብሓና፣ እቲ ዕግበትናስ ካብቲ ሕብረተሰብ እዩ። እቲ ሕብረተሰብ እንተ ደኣ ዓጊቡ፣ ንሳ እያ እታ ዝዓበየት ረብሓ ናትና እዩ ክብል ጸኒሑ። ምናልባት ሳቢ፣ ከምኡ እውን ዓብዳስ ሕቶ ክህልወኩም ስለ ዝኽእል ንስኹም ክትሓትዎ ነብረ። ኣብርሀ፣ ኣብ ፈለማ ብሽም ሰማዕቲ ከመስግነካ ፈቱ። ኣብ ስራሕ ውዒልካ ደኺምካ፣ ሕጂ እውን ኣብ ጉዕዞ እንከለኻ ኢኻ መስለኒ ረኺብናካ ዘለና። ስለዚ ኣዚና ነመስግን። ነቲ ተገዳስነትካ መርኣያ እዩ ዝትገብሮ ዘለኻ። ኣብኡ እንከለኹ ክሓተካ፣ ካብቲ ብዙሕ ትከታተሎ መደባት፣ ኩሉ ኢኻ ትከታተሎ፣ ንኩሉ ኢኻ ሼር ትብሎ፣ ኣዝያ ኣገዳሲት ወይ ፍልይቲ እያ ኢልካ ትገልጻ እንተልያትካ ምሓተትኩ። ኣነ ሕጂ ምናልባት ናይ ክስቶ ክብላ እኳ እንተዘይከኣልኩ፣ እቲ ዝያዳ ነቶም መንእሰያት ጠቀስ ዝቐርብ መደባት ብጣዕሚ እዩ ዘዕግበኒ። ብፍላይ ነቶም ኣብ ሞያ ሃልዮም እሞ ካብ ኣብነታውያን ኣምጺእኩም ናብቶም መንእሰያት ቅዱስ ቅንኢ ከተሰጋግሩ ትሓስብዎ ወይ እውን ትህቅንዎ፣ ንሳ ልዕሊ ዝኾነ ነገር እተዕግበኒ እያ። ሎሚ እውን ከም ሓሳብ እንታይ ይብል፣ ምናልባት ሰብ ረብሓ እዩ ዝግዛእ ዘሎ ሎሚ። ስለዚ ከምዚ እታ መደብ ምናልባት ናይ ኢንተግሬሽን እያ፣ ግን ገለ ረብሓ ዘለዎ፣ ገለ ህያብ ዘለዎ ብቴሌፎን ደዊልካ ሕቶታት ሓቲትካ እቲ ሰብ ዝያዳ ተሳታፍነቱ ከም ዝዕቢ፣ ብፍላይ እቲ መንእሰይ ማለት እዩ፣ ተትገብሩ ዝብል ርእይቶ ነይርኒ። ምናልባት ነታ ሕቶኻ ርእይቶን ሕቶን ገይረ ክስታይ ክገብራ ሓሲበ ኣለኹ ኣብዛ። እቲ ርእይቶ እንታይ እዩ? እቶም ከተቕርቦም ሓሲብኩም ማዩ መደባትኩም ምናልባት ኢንተግሬሽን ዝብል፣ ኢንተግሬሽን እውን ክፋል ናይቲ እቲ መንእሰይ ዝሓቆፈ ስለ ዝኾነ፣ ነቲ መንእሰይ ከመይ ጌርካ ኣብቲ ሜድያ ወይ እውን ኣብቲ ጥቕሚ ናይቲ ናይ መጻኢ ህይወቱ ዝመርሓሉ ተቕርቦ ገለ ውድድራት ትገብር፣ ቴሌፎን ትሳተፍ ድዩ? ወላ ኣብ ወርሒ ሓደ ግዜ እያ ትቐርብ፣ ኣብታ ወርሒ ግን ፍርቂ ሰዓት ድያ 15 ደቂቕ ገለ ዝባ እንታ መደብ እያ ክሳብ ሰብ ዝለምዳ። ስለዚ ድሓር እንደፈለጦ እንደፈለጦ ስለ ዝመጽእ ምክንያቱ እንታይ ክትርኢ ኣብዚ ናይ NCBI ገሊኦም መንእሰያት እንታይ ይብሉ፣ "እዋ፣ እዚ መደብ እዚ ኣበይ ነይሩ?" ገሎም ይሕድሶ ማለት ነዊሕ እዩ ከይዲ እዚ መደብ እዚ፣ ግን ኣበይ ነይሩ ይብሉኻ። ሕጂ ዘይምክትታል እዩ እምበር ምናልባት መደባት ኣሎ፣ ህዝቢ ትፅዕር ኣሎ። እዚ ከማኹም ኣብነታውያን ሰባት ትፅዕር ኣለዉ። ስለዚ እታ ንመንእሰያት ትጠቀስ ትቐርብ ኩሉ ግዜ እታ ብጣዕሚ እያ ደስ ትብለኒ። ናይ ብሓቂ፣ ናይ ብሓቂ ኣዝዩ ሃናፂ ርእይቶ እዩ። ምናልባት ንቐጻሊ ዝያዳ እቶም ሰባት፣ እቶም ሰማዕቲ ወይ ከዓ እቶም ተኸታተልቲ ንምዕባይ ኣብቲ መደብ ብዝተፈላለየ ከም ሓፂር ሓፈሻዊ ፍልጠት ይኹን ሕቶታት ይኹን ጌርካስ ዝያዳ መስሓቢ ንምግባር እዩ። ብጣዕሚ ኣገዳሲ እዩ። የቐኒልና ኣብርሀ። ሳቢ፣ ሕቶ ኣለኪ ዶ ነብርሀ? ሕቶ የብለይን፣ ግን ከድንቆ እየ ዝብል፣ ምክንያቱ ቀሊል ግዜ ኣይኮነን ተኸታቲልዎ። ኣብቲ መጀመርያ ግዜ ምሳና ዝወዓለሉ ይዝክሮ፣ እንደገና ሕጂ እውን ተኸታቲሉ ዝርእይቶ ዝክበና ናይ ብሓቂ ከድንቆ ዝደሊ። ከምኡ ብዙሓት ሰዓብቲ ክህልውና፣ ከምኡ እውን ብርእይቶታት ድዩ ንሱ እውን ብዝተኻእሎ መጠን ዝኾነ መደብ ከዳሉ ከዓ በዚ ኣጋጣሚ ሓደራ ክብሎ ደሊ። ዝኾነ ዝረኣዮ ነገር ባዕሉ እዚኣ ኣላሕኒ ኢሉስ ቀሪቡ ባዕሉ መፂኡ ስቱድዮና ድዩ ዋላ ከምዚ ብቴሌፎን ንገብሮ ዘለና ድዩ ከቕርብ ከዓ ሓደራ ብሎ ማለት እዩ። የቐኒልና ናይ ብሓቂ ሳቢ እያ። ኣብርሀ ሕጂ ከምዛ ዓብዱ እውን ዝገለፆ ሰዓት 10 ስጋብ ሰዓት 10 ኣብ ስራሕ እዩ ፀኒሑ። ሰዓት 10 ከዓ እንደገና ክንድውለልካ ኢና ኢልናዮ ከዓ ውፅእ ኢሉ ካብ ስራሕ ገና እውን ገዛ ከይኣተወ ኢና ረኺብናዮ ዘለና። እዚ ከዓ ሓደ ካብቲ ንመደባትና ዘለዎ ንምትብባዕ ዘለዎ ቅሩብነት ስለ ዝኾነ ብዓቢ ክብሪ ኢና ንሪኦ። ምናልባት ኣብርሀ ሓወይ ኣንቶይ ገሊፅካያ ነርካ፣ ኣብዚ እዋን እዚ እቲ ሰብ ኣበይ ይውዕል ኣሎ፣ እንታይ ይሰምዕ ኣሎ? ምናልባት ንዓና ናይ ሰዓትን ፈረቓን መደብ ከተዳሉ ወርሓዊ ቀሊል ኣይኮነን። ብኡ መንፅር ከዓ ናይ 10 ደቂቕ መደብ ርእዩ ሰብ እሞ ከዓ ፀርፊ፣ ዘለፋ፣ ዘይእሩም፣ ዘይስነ ምግባራዊ ቃላት ጥራይ ዘይኮነ ንሓድሕዱ ነቲ ሕብረተሰብ ዝፈላሊ፣ ብዓሌት፣ ብሃይማኖት፣ ብዓዲ ዝወናጅል መደባት ብዙሕ ሰዓቢ ኣለዎ። እዚ ከምዚ ዝበለ ንሕና እነቕርቦ ነቲ ሕብረተሰብ ናይ ብሓቂ ሃናፂ፣ ንመጻኢ ናይቲ ሕብረተሰብ እውን ዘማእዝን ኢልና ዝሓሰብናዮ መደባት ከዓ ውሑድ ተኸታታሊ ኣለዎ። እዚ ብኸመይ እዩ ክዕረ ዝኽእል? እንታይ እዩ፣ ብኸመይ ኢና ነዚ ከምዚ ዓይነት ኣተሓሳስባታት ናይቲ ወለዶ ክንቅይሮ ንኽእል ኢልካ ትሓስብ? ኣነ ምናልባት ከም ርእይቶ እንታይ ጋፕ ኣሎ ማለት ሓደ ጋግ ኣሎ መንጎቲ ነበር ማለት እቶም ነዊሕ ዝገበሩ ብስደትን እቶም ሕጂ ዝመፁ ኣብ ስደትን ንዕኦም ቀዳሚ ነገር ኢንተግሬት ክትገብሮም ኣለካ። ምክንያቱ ንኣብነት ንሶም እዮም ተቐቢሎምና እዛ ዓዲ ንሕና ምስ መፃና። እዞም ተቐቢሎም ከዓ ሕጂ ሓደ ሓደ ግዜ ኩሉ ግዜ እውን እንደሰንብደኒ ርእይቶ ኣብ ልዕልቶም መንእሰያት ክላእ ዘይጠቕሙ ተስፋ ዘይብሎም ገለ ኢሎም ክገልፅዎም ሰምዖም እየ ካብቶም ነዊሕ ዝገበሩ። ሕጂ ኩሎም ማለት ኣይኮነን ኣለዉ ንፉዓት ብጣዕሚ ነቶም ቆልዑ ክቕይርዎም ዝፍትኑ። ነዚ ከምዚ ክንቅይር እንተኾንና ብመሰረቱ ኣብ መንጎና ሲ ጋፕ ክህሉ የብሉን፣ ክንረዳዳእ ክንክእል ኣለና፣ ምናልባት ክንወሓሓጥ ክንክእል ኣለና። ሕጂ ልክዕ እቲ ዕድመ ዘይኮነ ዋላ እቲ ግዜ እዩ። ንሶም ቅድሚ ናፅነት ዝወፁ ኣለዉ፣ ድሕሪ ናፅነት ዝመፀ ሰብ ከዓ ኣሎ ሎሚ። ስለዚ ፈላለይቲ ኩነታት ንዓኻ ብሓደ ከም ክስታ ገብረካ ኣይክእልን እዩ። ድሓር ከም ርእይቶ ምናልባት እንታይ ይብለነ እዚኣ ሬድዮ እዚኣ ኮሚኒቲ ክትከውን ትኽእል እያ ማለት ነቲ ኮሚኒቲ ናይ ኤርትራውያን ዝበሃል ሕጂ ኢንተግሬት ክብል ከሎ ንኩሉ እዩ ዝሓቁፍ፣ ግን እቲ ትግርኛ ተዛራቢ ዋላ እውን ነቲ ኤርትራዊ ነዚ ቋንቋ እዚ ዝሰምዕ ናይ ኢንተግሬት መደብ ክትከውን ትኽእል እያ። ሕጂ ከም ኮሚኒቲ ኮይና ከም ማእከል ናይቲ ኮሚኒቲ ኮይና ከተወሃህዶ ሲ ነቲ ቀዳማይ ወለዶን ነቲ ዳሕራይ ወለዶን ቀዳማይ ስደተኛን ዳሕራይ ስደተኛንን ብሓባር ነዚ እንተፈትሒና ድሕሪኡ እቲ ከምዚ እቲ ዘይሃናፂ ዝኾነ ኣካይዳታት ኣበይ ኢኻ ክትሕቅቆ ትኽእል? ኣብቲ ኮሚኒቲ መንጎ እቲ ህዝቢ። ሕጂ ኮሚኒቲ ምስ ተፈጥረ እዩ እዚታት ክጠፍእ ዝኽእል እምበር ብተናፀል ከምዚ ጌርካ ከተጥፍኦ ኣይትኽእልን ኢኻ። ናይ ብሓቂ እዛ ዝበልካያ ወሳኒት እያ። እቲ ሕብረተሰብ ከማን ነዛ ሬድዮ እዚኣ ደቁ ክምህረላ፣ ዋላ እውን ትግርኛ ክትምህረላ ትኽእል፣ ሓፀርቲ ድራማታት ከተቕርበላ ትኽእል፣ ክጥቀመላ እውን ምኽኣለ ነይሩ። ከምቲ ዝበልካዮ ናይ ብሓቂ ነዚኣ ሬድዮ እዚኣ ናብ ረብሕኡ ክቕይራ እውን ይኽእል እዩ። ተስፋ ንገብር ሓደ መዓልቲ ናብ ከምዚ ዓይነት እቲ ሕብረተሰብ ዝጥቀመላ ሬድዮ ክትከውን። ምናልባት ንብዙሓት ሰባት ተካፍል ትኸውን ኢኻ ብዛዕባ እዚ ኣብ ሬድዮ ብርሃን ዝቐርብ መደባት እሞ እንታይ እዩ እቲ ግብረ መልሲ ዝመፀካ ወይ እቲ ካብ ሰማዕቲ ዝመፀካ ንዓና ዝምልከት ፊድባክ ወይ ከዓ ግብረ መልሲ? ሕጂ ብመሰረቱ፣ እቲ ክትህቦም ከለኻ እንታይ ይብሉ? ከምዚ ብርቱዕ ቃንዛ ጸኒሕዎ መድሃኒት ምስ ሃብካዮ ዝመሓየሽ፣ እዎ። ደሓር ግድም ምስ ኣበሎ ዘመስግነካ፣ ነታ ሬድዮ ከፊትካ ወይ እውን እቲ ድምፂ ናይታ ሬድዮ ከፊትካ ምስ ኣስማዕካዮ ደስ ኢልዎ ሰምዖ እዩ። እዎ። ብጣዕሚ እቦ፣ እዚ መደብ እዚ ኣበይ ሓልፈና ነይሩ ገለ ብለካ። ደሓር ግን እዎ። ናቱ ተበግሶ ገይሩ ተኸታቲሉ ክሳይ ይገብርኒ። ከመይ ረኺብካዮ? ብቐዳማይ ጽቡቕ መደባት ነይሩ፣ ናይ ኢንቴግሬሽን ብዛዕባ ናይ ጥዕናን ገለን ዘረባ ነይራ፣ መተዓባብያ ቆልዓ ዝዛረቡ ነይሮም፣ ብዛዕባ መንእሰያት ኣብዛ ዓዲ፣ መፂኦም ኢንቴግሬት ገይሮም ህይወቶም መሪሖም ዓቢ ደረጃ በፂሖም ገለ ምሽ ብሎ። ኣንታ ግዜ ይረኸብኩ ንብለካ፣ ዋላ ሓንቲ ስራሕ እኳ የብሉን ከ። እዎ። ግዜ ይረኸብኩ ንብለካ። ስለዚ እንታይ እዩ፣ እቲ ፊድባክ ብጣዕሚ ጽቡቕ እዩ፣ ግን ኩሉ ግዜ ተኸታቲልካ እዚ ህዝብና ኸ እንታይ እዩ፣ ከምዚ ምስ ንፋስ ምጉያይ ባህሪ ኣለዎ። ሕጂ እቲ ምስ ንፋስ፣ ንፋስ ደው እንተኢሉ ሰብ እውን ደው ይብሉ ማለት እዩ። ስለዚ ንስኻ፣ ቀሪብካ እዚኣ እስከ ስምዓ፣ እዚኣ ተኸታተላ እንተዘይልካዮ፣ ኩሉ ግዜ እንታይ ይኸውን? ሕጂ እቲ ፌስቡክ ኣነ ሼር ብላ ነይረ ቅድሚ ሕጂ እቲ ንሳይ ብዙሓት ከታተልዋ ነይሮም። ሕጂ ግን፣ እቲ ማለት ከምዚ ኣየድልየናን እዚ ዓይነታ፣ ዘይኮነሲ ይስልችዎም ገሊኦም። ሕጂ ማለት ተደጋጋሚ ከምዚ ተደጋጋሚ መግቢ መስሎም ኣይኮነን፣ ግን እታ ሬድዮ እያ ተደጋጋሚ እዳ እምበር እቲ መደባት ተደጋጋሚ ኣይኮነን። ያ። እታ ሬድዮ ሬድዮ ብርሃን እያ። እቲ መደባት ግን ሓድሽ እዩ ኩሉ። ግን ክትሰምዖ ኣለካ ቅድም። ክላታ ናይ ትማል ናይ ሬድዮ ብርሃን ሕጂ ዓብዳ ትጥቀመላ ኣላ ሓንቲ። ኩሉ ግዜ ኣብ ስነ ጽሑፍ ይብለኒ፣ ምናልባት ኣብ ስነ ጽሑፍ መጀመርታ ተውፃእካያ ጥዒት እንተኾይና፣ ኩሉ እቲ ሰብ ወዲ ድሕሪኡ ተውፅኦ ዋላ ሕሙም ይኹን፣ እዚኣ ተፅቡቕ ዝፀሓፈ እዩ ዝብለካ ኢሉ። ሕጂ እቲ፣ ቀለልቲ ኮንኩም ንተዋኡ ዘለኹም ተቕርቦ ዘለዉ መደባት እውን ቀሊል ኣይኮነን። ልዕሊ ዝኾነ ነገር ግን እቲ ተወፋይነት ናትኩም እቲ ህዝቢ ሲ ንዑ ክርዕም ነይርዎ። ብመሰረቱ ሰብኡ ከተባብዓኩም ነይሩ። ሕጂ እንታይ ብሪቶ ከም ሪቶ እንታይ ንበልኮ ምስታ ናይ መንእሰያት እቶም ቆልዑ ምናልባት ሕጂ ኣብነታውያን ቆልዑ ኣለዉ ትግርኛ ጽቡቕ ዝመልኩ። ያ። ኣብዚ ዋላ ኣብዚ ዝነብሩ ዝነበሩ ሕጂ ኣብ በዓል ፍራንክፎርት ከምኡ ዓይነት ኣሎ ናይ ኮሚኒቲ ስለ ዘሎ ሲ ከምኡ ዓይነት ኣለዉ። እቶም ቆልዑ ጽቡቕ ሕጂ እውን ዓብዮም ሲ ጽቡቕ፣ ደረጃታት ናይ ቋንቋ ድዩ ዋላ ናይቲ ሞያ ተማሂሮም ሲ ኣብቲ ኮሚኒቲ ተሓቂፎም ዝነብሩ ዘለዉ። ስለዚ ያ። ነዞም ከምዞም ኣብነታውያን ቆልዑ ኣምፂእኩም ኣብቲ ሬድዮ እንተተቕርቦም ደስ ምበለኒ። ስለዚ ካብቲ ንእሽተይ ወለዶ ይቕየር ዝኽእል ዳ እምበር እዚ መፂኡ ዘሎ ምናልባት ኣነ ከም ሓሳብ ዝቕየር እውን ኣይመስለኒ። እንተተቐየረ እውን ብጣዕሚ ውሑድ እዩ። ያ፣ ብጣዕሚ፣ ብዙር ኣላ ብጣዕሚ፣ ሒቶ። ብጣዕሚ የቐኒልና። ናይ ብሓቂ ኣገዳሲ እዩ። ሶሪቶ። ምናልባት ኣብ መጠቓለሊ ከይንሕዘካ ዝኸውን ኣብ ስራሕኻ ውዒልካ እሞ ኣብ መደምደምታ፣ መልእኽቲ ኣሕሊፍካ ንሰማዕትን ንዓናን ትሕልፎ መልእኽቲ ተልዩ ዛዚምካ ክንሰናበተካ ኣብርሃ ሓወይ። እቲ ቀዳማይ ነገር ኣቐዲማ ክብሎ ዝግባኣኒ እንድዩ፣ ነቲ ትሰርሕዎ ዘለኹም፣ ነቲ ትፅዕርዎ ዘለኹም፣ ነቲ ተጥፍእዎ ዘለኹም ኢነርጂ፣ ምናልባት፣ ብዓይኒ ረብሓ እንተሪኢኻዮ ከምቲ፣ ክብሎ ዝፀናሕኩ ክሳራ እዩ። ምናልባት ክሳራ ኣብ ካሊእ ሕጂ ምናልባት ኣብዛ ዓዲ ብደቃይቕ ንሓስብ ዝሓስብ ዓዲ ኢና ኣብኡ መፂና ዘለና። ብኸምኡ እንተመዚንካዮ፣ ክሳራ ክትሓስብ ትኽእል ኢኻ። ግን እቲ ውፅኢት ናቱ ድሕሪ ነዊሕ ዓመት፣ ድሕሪ 10፣ ድሕሪ 11 ዓመት እዚኣ ሬድዮ እዚኣ ዝሰምዑ ዝነበሩ እሞ እዩ በዚኣ ዝሓለፉ ንዓኹም ኩሉ ግዜ ከመስግንኩም ኣብ ልቦም ሲ ፍሉይ ቦታ ክህልወኩም ይኽእል እዩ። ስለዚ በዚ ክትኮርዑ ኣለኩም። ካሊእ፣ 5 ዓመት ጥራይ ዘይኮነ ዓመታት ፀኒሓ እውን ካልኦት ከተፍሪ ካባኹም ንዓኹም ዝርከብኹም እውን ምናልባት ድሮ ኮስኪስኩሞም ከም ዘለኹም ፈልጥ እየ። ገለገለ ሓደሽቲ ሰባት ርኢ ኣለኹ። ስለዚ ነቲ ሒዝኩሞ ዘለኹም መደባት ዘይምሕላል ክሳብ ኣብቲ ሓድሽ ወለዶ ንዓኹም ዝመስል ተሰጋግርዎ፣ እናምሃርኩም ከዓ ምናልባት ጋዜጠኛታት ኢኹም ንስኹም ውዱኣት ጋዜጠኛታት ገሊኹም ብተመክሮ ገሊኹም ብትምህርቲ። ስለዚ ኣብቲ ሓድሽ ወለዶ ዝስክርሉ መደብ እውን ከፊትኩም እንደለማመድኩሞ ተፀናሕኩም ዝሐሸ ኮይኑ ይስምዓኒ። የቐንደለይ። እወታ ግዜ ምናልባት ንዓይ እውን፣ ቁሩብ ከባድ እያ ነይራ፣ ግን ኣብዚ ከም ዝተፅኦ ግዜ ከም ንስኹም እኮ፣ 24 ሰዓት ወይ እውን ሰዓት ምሉእ ኮፍ ኢልኩም ኣብ ሓደ ቦታ ንረብሓና ትሰርሑ ኣለኹም። ስለዚ የቐንየለይ እየ ዝብል ነዚ ኩሉ ትገብርዎ። ንሕና እውን ኣዚና ነመስግነካ። ኣብርሃ ሓወይ፣ ኣብ ቀጻሊ መደባትና እውን ኣብ ጎንና ኮይንካ ኩሉ እቲ፣ ዝከኣለካ ክትሕግዘና ብሓሳብን ብግብርን ካባና ከም ዘይትፍለ ንኣምን ኢና። ስለዚ፣ ደጊምና ብሽም ኩሎም ተኸታተልቲ መደብና ንዘለካ ኩሉ መዳያዊ ሓሳብን ግብርን፣ ምትብባዕ ብልቢ ኢና ነመስግነካ። ንዓኻን ንስድራ ቤትካን ሰናይ ግዜ ክኾነልካ ንምነ። ሰላም ቅነ። የቐንየልና ኣብርሃ ሓወይ። እንኮላይ ንዓኹም ብሩኽ ምሸት፣ የቐንየለይ። እሺ፣ ብሩኽ ምሸት። ብሩኽ ምሸት፣ ኣብርሃም። ኣራይ፣ ኦኬ። ዓብዳት እሞ ናባኻ ክመጽእ፣ ምናልባት ግዜ ሕጂ እንዳዛዘምና ኢና ንኸይድ ዘለና። ከም መጠቓለሊ ናትካ ሓሳብ እዩ ተሪፍና ነይሩ፣ ንሕና እተን ሓሳባትና ኣቕሪብና ኢና እሞ በታ ናትካ ሓሳብ ጌርና ከነጠቓልል። እወ፣ ምናልባት ኣነ ኣብ ዘልዓልክዎ ኣርእስቲ እውን ቁሩብ ክትውስኻ ትኽእላ ኮይኑ ስምዓኒ። እንታይ እዩ፣ ስለምንታይ እዮም ሰማዕቲ ዝውሕዱ? ከምቲ ኣቐዲምና እውን ዝበልናዮ፣ በዚ ሕጂ እዋን ኣብ ምሸት ምሸት ኣብ ዝቐርብ፣ ኣብ ፌስቡክ ዝቐርብ እሞ ኸዓ ብዙሕ ሃናጺ ዘይኮነ፣ ከም ንፋስ ጥራይ መጺኡ ዝኸይድ፣ ኣብኡ የምሲ ዝበዝሐ ሰብ ኣብ ምስማዕ ናይ ሬድዮ ብዙሕ ኣይትረኽቦን ኢኻ። ሕጂ ኣብ ክንዲ ነቲ ሰማዒ ወይ ነቲ ተኸታታሊ መደብና ኣይሰማዓናን ወይ ኣይተኸታተለናን ንብልሲ፣ ገለ ገለ ነጥብታት እቲ ቀንዲ ጠንቂ ክኸውን ይኽእል እዩ ንብሎ ክትንክፍ ደልየ ኣነ። ሓደ፣ ወርሓዊት ምዃና ይኸውን እየ ዝብል፣ ምኽንያቱ ረሲዕዋ ይጸንሕ እቲ ሰብ፣ ቀጻሊ ክከታተላስ ዕድል ኣይረክብን ይብል ሓንቲ ነጥቢ። ካልኣይቲ፣ እቲ ንውሓት ግዜ እውን ምናልባት ሰዓትን ፈረቓን፣ ሓቂ ክንዛረብ፣ እቲ ኣብ ምሸት ምሸት ኣብ ፌስቡክ ብቐጥታ ኣብ ዝፍኖ 3 4 ሰዓታት እዩ ዝኸውን፣ ግን የምሲ እዩ ሰብ። እዚኣ ግን 1 ሰዓትን ፈረቓን እያ። 1 ሰዓትን ፈረቓን ከፊትካ ንኽትሰምዓ ምናልባት ይስልችዎም ዶ ይኸውን ዝብል ሓሳብ እየ ዘልዕል። ከምቲ ኣቐዲምና ዝበልናዮ ብተወፋይነት ንሰርሖ ስለ ዝኾነ፣ እቲ ነጥፍኦ ግዜ እውን ቀሊል ስለ ዘይኮነ፣ ካብኡ ናብኡ ኸዓ ምስቲ ዝጀመርናዮ ኣብ ስቱድዮ ኮይንካ ን1 ሰዓትን ፈረቓን እትሰርሖ ቅልል ይብል እምበር፣ እዚ 1 ሰዓትን ፈረቓን ዘሎ ወይ ኣብ ኣርባዕተ ወይ ኣብ ሓሙሽተ መቓቒልናዮ ሰሙናዊ እንተትኸውን ነይራ፣ ብዙሓት ተኸታተልቲ ዶ ምረኸበት ዝብል ሕቶ ይመጽኣኒ። ግን ንዕኡ ንኽትገብር እተጥፍኦ ግዜ እውን ዳርጋ ሰለስተ ኣርባዕተ ዕጽፊ ስለ ዝኾነ፣ እሞ ኸዓ ነዚ ተጥፍኦ ግዜ ብነጻ ከተጥፍኦ ከቢድ ስለ ዝኾነ ኢለ እየ ዝግምግም። ካልእ ከምቲ ዝጠቐስክዮ እስኺ እውን ክትብገስ እንከላ ብካንቶን እያ ተበጊሳ፣ ካንቶን ዙሪክ። እቲ ታርጌት ግሩፕ ናታ እውን ኣብ ካንቶን ዙሪክ ዝነብሩ ስደተኛታት ክወሃሃዱሉ ዝኽእሉ ኣገባብ ንምፍጣር ተባሂላ እያ ተበጊሳ። እቲ ናይ መወሃሃዲ ሓሳባት ግን ንስደተኛ ኣብ ካንቶን ዙሪክ ንዝነብር ጥራይ ዘይኮነ፣ ካብ ስዊስ ወፂኡ እውን፣ ጠቒስክዮ ነርኪ፣ ክሳብ ኣብ በዓል ኖርወይ፣ በዓል ስዊድን ዝነብሩ እውን ይከታተልዎ። እቲ ኣርእስትታት ኣዝዩ ኣገዳሲ ኣብ ዝኾነሉ፣ ክሳብ ካብ በዓል ካናዳን ኣሜሪካን እውን ይድወለልና እዩ። እቲ ሓሳባት ኣዝዩ ኣገዳሲ ከም ምዃኑን ኣስፊሕና ክንሰርሓሉ ከም ዘለናን እዮም ዝብሉ። ተወፍዮ ግዜ ግን ልዕሊ እዚ ክኸውን ስለ ዘይክእል ብነጻ ማለት እየ ክኸውን ይኽእል ዝብል እቲ ናይ ሰማዒ ዋሕዲ ክርእዮ እንከለኹ፣ ግን እቲ ዝወሓደ 150 እዩ። 150 ክተወሃህድ እንተኽኢልካ ወይ ካብቶም 150 ከዓ ኣዝዮም ዝረብሑሉ እንብሎም 50 እንተኾኑ፣ ኣብ ወርሒ 50 ሰባት ክተርብሕ ምኽኣል እውን ንባዕሉ ብዋጋ ክትትምኖ እንከለኻ ቀሊል ኣይኮነን እሞ፣ ብኡ ኢና ከዓ ተተባቢዕና ዋላ 50 ሰባት ይኽሰቡሉ ኢልና ኢና ንሰርሖ ዘለና ዝብል እምነት እዩ ዘለኒ። ኣብዚ ሓሳባት እዚ ተወሳኺ እንተልይክን ምመረፅኩ። ምክንያቱ ገምጋም እንተኮይኑ ብዘን 5 ዓመታት ብድምር ክንደይ ሽሕ ሰባት ሪኦሞ ወይ ድግምጋም እውን ስለ ዘለዎ፣ ግን ብመደብ ክትሪኦ እንከለኻ እቲ ዝወሓደ ተኸታታሊ ዘለዋ መደብ እንብላ 150፣ እሱ እውን እቲ መልእኽቲ ንካንቶን ጥራይ ዝምልከት ኣብ ዝኾነሉ ክኸውን ይኽእል እዩ፣ ወይ እቲ ኣርእስቲ ንውሑድ ሰብ ታርጌት ዝገበረ ኣብ ዝኾነሉ ክኸውን ይኽእል እዩ። ብዓይኒ ወፃኢታት ክትሪኦ እንከለኻ ሕጂ ንኣብነት ሓደ ማሕበር ወይ ሓደ ትካል ከም በዓል ኣኦዘት፣ ከም በዓል ቀይሕ መስቀል፣ ከም በዓል ካሪታስ ን10 ሰብ ን20 ሰብ ሓደ ኮርስ ክህቡ ንሰሙን ክንደይ ኣሽሓት ከም ዝኸፍሉ ኩልና ስለ ንፈልጦ፣ ኣኦዘት ተበግሶ ክወስድዎ እንከለዉ ነዞም ሰባት እዚኦም ኣብ ክንዲ ንዕኦም ጥራይ ዝኸውን እቲ ሓበሬታ ብዝተኻእለ መጠን ብመንገዲ ሬድዮ ናብ ብዝሕ ዝበሉ ከም ዝበጽሕ ዘይንገብር ተባሂሉ እዩ ተበጊሱ። ስለዚ እቲ ሓሳብ ጽቡቕ እዩ። እቲ ዋሕዲ እውን ተስፋ ዘቑርጽ ዓይነት ኣይኮነን። ከምቲ ዝበልክዎ ዋላ 50 ሰባት ካብ ሓንቲ መደብ እንተኸሲቦም ቀሊል ኣይኮነን ዝብል እምነት እዩ ዘለኒ። ስለዚ ደጊመ እቲ ተምጽኦ ሓሳባት፣ እነምጽኦ ኣርእስቲ፣ ተምጽኦ፣ ትዕድሞም ሰባት ዝያዳ ናባኽን ስለ ዝምርኮስ ኣዚኽን በርቲዕክን ክሰርሓ ተስፋ ገብር። ኣኻእሎ ይሃበና። ቀሊል ኣይኮነን፣ ግን እነጥፍኦ ግዜ ብዋጋ ናይ ሕብረተሰብና ብምዃኑ የኹርዓኒ እዩ። የቐንየለይ። የቐንየልና ዓብዳት። ኣነ እውን ኣብዚ ዝበልካዮ ኩሉ ሓሳባት ይሰማማዕ እየ። ኣብቲ ምንዋሕ ናይቲ ግዜን ኣብ ወርሒ ምዃናን ኣብኡ ዝኾነ ተቃውሞ የብለይን። ብተወሳኺ ሓንቲ ግን ምናልባት እውን ቪድዮ ዘይምህላው ከዓ ሎሚ እቲ ሰብ ካብ ምስማዕ ካብ ምንባብ ናብ ምርኣይ ገጹ እውን ስለ ዘድሃበ እቲ ቪድዮ ዘይምህላው እውን ሓደ ረቋሒ ኮይኑ ይስማዓኒ። እሳ ጥራሕ እየ ክምልእ ዝደሊ። ካልእ ግን እቲ ዝበልካዮ ኩሉ ቅቡል እዩ። ሳቢ ምናልባት ተወሳኺ ተለኪ። ኣነ እውን ብዙሕ ተወሳኺ የብለይን፣ ግን ነታ ስለምንታይ ብዙሓት ኣይርእይዋን ዝብል ሕቶ ግን ከምቲ ክትብልዎ ዝጸናሕኩም እዩ። ሓደ እቲ ሰብ ኣብ ሃተው ቀጠው እዩ ዘጥፍኦ ዘሎ እቲ ግዜኡ። ምኽንያቱ ከምቲ ዓንተይ እውን ገሊጸዮ ነይረ፣ ሃዲእና ክንሰምዕ ሲ ግዜ ክንወስድ ኣይንደልን ኢና። ዝረአ ነገር እንደገና ከዓኒ ኣብ ከርብሓና ዝኽእል ጥራይ ዘይኮነ ሲ ኣብ ዘየርብሓና ነገር ስለ ሃተው ኣብ ስለ ምሕልፎት ግዜና እዩ እምበሪ ኣዝዩ ጠቃሚ እዩ፣ ኣዝዩ መሃሪ እዩ፣ ኣዝዩ ለዋጢ ዝኾነ ኣርእስቲ። ምኽንያቱ ኣብርሃ ክገልጾ ጸኒሑ፣ ዮሃና እውን ክትገልጾ ጸኒሓ፣ ቀሊል ኣርእስታት ኣይኮነን። እውን ከምቲ ዝበልክዮ እውን ንስኺ ደጋጊምና እውን ኣየቕረብናን። ኩሉ ሓድሽ ኣርእስቲ ኩሉ ግዜ። እሞ ከዓ እንታይ ይሓይሽ፣ ከመይ ክንምህሮም ንኽእል፣ ሰባት እናጸዋዕካ፣ ሰባት እናዓደምካ ክረብሕሉ ዝኽእሉ ኢና ነቕርብ ዘለና። ግን እቲ ናይ ምስማዕ ግዜ ወሲድካ ምርዳእ ምፍላጥ ኣብ ዘይምግዳሶም እንተዘይኮይኑ ካልእ ኣይኮነን። ካልእ ግን ኩሉ እቲ ዓብዲ ዝበሎ ድዩ፣ ንስኺ ዝበልክዮ ዲኺ፣ ናይ ብሓቂ ጽቡቕን ሃናጽን ዝኾነ ርእይቶታት እዩ። ኢንሻላህ ኩልና ከምዛ ዘለናያ ክንቅጽል ብተወፋይነት እንደገና ነቲ ንገብሮ ዘለና ሲ እቲ 10 ሰባት እውን እንተሰምዑኻስ ዓቢ ጸጋ እዩ፣ 50 እንተሰምዑኻ እውን ዓቢ ጸጋ እዩ ክትብሉ ጸኒሕኩም እሞ ናይ ብሓቂ ሓቂ ብኡ መጠን እንተረኣናዮ ኣብ ቀጻሊ ከዓ እንዳተዓዘብናዮ ክንከይድ ስለ ዝኾንና ኣምላኽ ይሓግዘና። ከምዚ ጌርና ክንቅጽሎ ከዓ መመሊስና ንተባብዓሉ ስታይል ማለት እዩ። እሞ ኣብሰራ ምናልባት እወ ቅድሚ ምዝዛም ከይንርስዖ ኢለ እየ። ካብቶም ዓዲምና እነዘራርቦም ሰባት ብብዝሒ ግዜ ዘጥፈአትን ዝያዳ ኩሉ ተተባባዕናን ዳርጋ ማዕሬና ግዜኣ እተወፍን ፌቨን ኣስገዶም ከመስግና ስለ ዝደለኹ እየ። ቀጻል ኣብ ጎንና ብምዃን እተተባብዖ ኣዝዩ እሞ ኸዓ ከምዚ ዝበልክዎ በዓልቲ ሞያ እያ። በዓልቲ ሞያ ኣብዚ ሕጂ እዋን ንሰዓት ወይ ንደቂቕ ወይ ንርብዒ ሰዓት ክንደይ ከም ዝኽፈል ስለ ንፈልጥ፣ ንሳ ግን ኣፍልጦ ሕብረተሰብ ስለ ዘገድሳ ማዕሬና ተወፋይነት ስለ እተርኢ ኣዝየ የመስግን። ንብምልኦም እውን ነዞም ካብ ዝሓለፈ ኣብ ውሽጢ ዘን ዝሓለፈ 5 ዓመታት ዓዲምና ክነዘራርቦም ፍቓደኛታት ዝኾኑ ሰባት ብሽም ሰማዕቲ ደጊመ የመስግን። ኣብ ጎንና ኮይኖም ክሳብ እዛ ሬድዮ እዚኣ ዘላትሉ እዋን ዘለዎም ፍልጠት ከካፍሉ ከዓ ደጊመ ብኽብሪ ዕድም። ያ፣ ጽቡቕ ኣለኻ። ናይ ብሓቂ ኣነ እውን እሳ ክብላ ከይበልኳ ክሓልፍ ኣይደለኹን ነይረ። ብፍላይ ፌቨን ከምዚ ዝገለጽካዮ ኣብ መጀመርታ ዝከረኒ ሰለስተ ክፋል ንስርዓተ ትምህርቲ ናይ ስዊዘርላንድ ዝምልከት ሰለስተ ክፋል ቃለ መጠይቕ ሬድዮ ብርሃን ክትጅምር እንከላ ብፌቨን ኢና ጀሚርና። ኣብ ዝኾነ እዋን ከዓ ንሬድዮ ብርሃን ዝምልከት ቃለ መጠይቕ ክንገብረልኪ ኣብ ዝበልናያ ዋላ እውን ኣብቲ ጸቢብ ዘለዋ ግዜ ከይተረፈ ፈቓደኛ ኮይና እያ ኩሉ ግዜ ሓሳባታ ተካፍለና። ብዙሓት ሞያውያን እውን ከምኡ ብተመሳሳሊ ዓዲምና ኢና። ኣዚና ብኽብሪ ኢና ንሪኦ ነቲ ንሳቶም ዝሃቡና ሓሳባት። ከምቲ ኣቐዲምና እውን ክንዛረበሉ ዝጸናሕና ሰለስቴና እውን ዝተሰማማዕናሉ፣ ኣብርሀ እውን ዝበሎ፣ ካልኦት እውን ዮሃና እውን ዝበለቶ፣ ካልኦት እውን ብደገ ኮይኖም ሎም መዓልቲ ዘይቀረቡ ማለት እዩ፣ ነቲ ሬድዮ ተኸታቲሎም ኣበይ ተሓቢእና ነይሩ፣ ኣበይ ሓሊፍና ነይሩ ዝብላ ወይ ዝብሉ እውን ረኺቦም ዝሓበሩና ሰባት ኣለዉ። ኣገዳሲ ምዃኑ ግን ንሕና ናይ ረብሓ ክሳብ ዘይኮንና ሳብስክራይብ ግበሩ፣ ሼር በልዎ፣ ኣካፍልዎ ኢልና ክንደይ ሪኦሞ ኢልና ቆፂርና ገንዘብ ንእክብ ስለ ዘይኮንና ረብሓና ረብሓ ናይቲ ሕብረተሰብ ስለ ዝኾነ ብኸምዚ ኢና ንሰርሕ ዘለና። ዝተረፈ ግዜና እውን ምስ ዘለና ኩሉ ሕፅረታት ናይ ግዜ ብዝከኣለና መጠን ዝበለፀ መደባት ከነቕርብ፣ ንሬድዮ ብርሃን ዝያዳ ተፈታዊት ክገብራ ዝኽእል መደባት ከነቕርብ ፃዕርታት ከነሐይል ኢና። እዚ ንሎሚ ሰዓትን ፈረቓን መዲብና ኣብ ውሽጢ እዚ 5 ዓመት ዝኸድናዮ ጉዕዞ ዛዚምና ኢና ክንሰናበት። ምናልባት ሳቢ ቅድሚ መዕፀዊ ምግባረይ ክትብልዮ ትደሊ ተልዩ ዕድል ክበኩሞ መዕፀዊ ክንገብር። ኣነ ዳርጋ ኩሉ ኢልኩሞ ኢኹም ክብሎ ዝኽእል ዋላ ሓንቲ የብለይን። ጥራይ ሕጂ እውን ዝተኻእለና መጠን ነቲ ንብሎ ዘለና ግዜኹም ሰዓትኩም ማለት ብገንዘብ ክንትምኖ ከለና ከምቲ ክትብልዎ ዝፀናሕኩም ቀሊል ኣይኮነን። ተተሚኑ እውን ክስታይ ማለት መልሲ ክንረኽበሉ ይንኽእልን ኢና። ካልእ እውን ከምዚ ዝበልክዮ ንሄለን ናይ ብሓቂ እየ ዘድንቓ። ምክንያቱ ኩሉ ግዜ ኣብ ዝተባህለቶ ሰዓት ኣብ ዝተባህለቶ ግዜ ግዜ ከይበቐቐት ምሳና ብምቕራባን ብምትሕብባራን ብጣዕሚ የድንቓ። ካልኦት እተን መሳርሕትና እውን ከምኡ ምናልባት ዕድል ኣይሓተትናየንን ክንከውን ንኽእል። ንሰን እውን ርእይቶኦን ክህባና ክእላ ነይረን ኮና። ብዝኾነ ግን ርእይቶኦን ርዱእ እዩ። ናይ ብሓቂ ግን ከምዚ ኢልና ነዚ መደብና ክንዘራረበሉን ክንግምግመሉን ግዜ ስለ ዝረኸብና ሕጂ እውን ብዝተኻእለና መጠን ካብዚ ዘለናዮ ንላዕሊ ክንፅዓር ነንሕድሕድና እንዳተሓጋገዝና እንዳተረዳድኣና ዝጎደለና እናተመላላእና ክንከይድ ኣብ ፃዕሪ ንረኸብ እየ ዝብል። የቐኒልና ሳቢ፣ ብጣዕሚ ነመስግን። በዚ ኣጋጣሚ ናይ ክኢላ ናይ ሕክምና ቆልዑ ዶክተር ፋና ኣሰፋ እውን ኩሉ ግዜ ኣብ መደባትና ዝተፈላለየ ኣርእስታት ጌራ ብተደጋጋሚ ኣብ መደባት ሬድዮ ብርሃን መፂኣ ንዓ እውን ከም ሞያዊት ልክዕ ከም ፌበን ከነመስግና ንደሊ። ዝኸበርኩም ሰማዕትና ኣብ ውሽጢ 5 ዓመት ሬድዮ ብርሃን ዝዓመመቶም ዕማማት ወይ ከዓ ዝነበረና ትሕዝቶታት ብዝምልከት ሓፈሻዊ ገምጋም ኢና ክነካይድ ፀኒሕና። ምስ ተኸታተልቲ መደብና ዮሃና መድሃኔን ኣብርሀ ኪዳነን ከምኡውን ንሕና ኣዳለውትን ኣቕረብትን መደባት ሬድዮ ብርሃን ኣብ ተራ ተወልደ ዓብዱ መሓመድ ዓንዱ ሳባ ገብረ መስቀል ብምዃን ነዚ ናይ 5 ዓመት መደባትና ክንግምግም ፀኒሕና። ንስኻትኩም እውን እቶም ብቐጻሊ መደባትና ትከታተሉ ከም በዓል ሰምሃር ሃብተ ሚካኤል ማለት እዩ፣ ከምኡውን መርከብ ካብ ሰንጋለን ብዙሓት ከምኡ ቀወምቲ ኣባላት ወይ ከዓ ተኸታተልቲ መደባት ኣለኹምና። ኣዚና ኢና ነመስግነኩም። ቀጻሊ ሸር እንዳገበርኩም ስለ ተተባብዑና ከዓ ብልቢ ኢና ነመስግነኩም። ኣብ ዝተፈላለየ ኩርናዓት ትርከቡ ዝኸበርኩም ተኸታተልቲ መደባት ሬድዮ ብርሃን ንሎሚ ዝበልናዮ ትሕዝቶ ኣብዚ ክንዛዝም ኢና። ኣብ ዝመፅእ ወርሒ ብካልእ ሓድሽ ትሕዝቶ ክንራኸብ ኢና። ኣብ ዘዘለናዮ ሰላምን ጥዕናን ንኩልና። ሰላም ቅነ።